ዘአምን ወእትማኅፀን ክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ኢትስሜ ማርያም ጽዮን ለዓለም ወለዓለመ ዓለም። ነአኵተከ ዘንሴብሐከ ንባርከከ ዘንትአመነከ ንስእለከ ዘናስተበቍዐከ ንገንነከ ዘንቀኒ ለስምከ ቅዱስ ሰግድ ለከ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ ንጼውዐከ ንዕነ በከመ መሐረነ ቅዱስ ወልድከ እንዘ ይብሉ አንትሙሰ ሶበ ትጼልዩ ከመ ዝበሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለዓለም ዓለም ትነብር። ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣ ድማ ባርኸልና። ጸሎትና ለመናና ተቐበለልና። እንመሃሮ ቃልካ ድማ ኣምላኽና መገድና ዘቕንዕ ግበረልና። ካብ ምዉት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ እንትንስኣሉ ትንሳኤ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኩሉ ብዓለምና ንሪኦ ዘለና ሕማቕ ነገር ብጽቡቕ ቀይረልና። ነዚ ኣብ መንጎ መንእሰያትና ዘሎ ዕግርግር፣ ባእሲ ኣብ በብሃገሩ ድማ እግዚኣብሔር ኣምላኽና ልብን ምስትውዓልን ዓቕልን ትዕግስትን ሃበልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ርዱዓን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ ትበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ትበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ብዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢልናን ተማዕቑብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቖምካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና፣ መፍቀሪ ሰብ ስለ ዝልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅናትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መኸውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ ንጹህ ኮንካ እትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ ኣሕውንትኦ መሃረኒ፣ ምእንቲ ክጸርሲ ስምዒ ኣጽርየኒ። ካብ በረድ ክጽዕዱ ሕጸበኒ፣ ተዝቕንጥቅጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውለኒ፣ ብዘሎ ኣበሳይን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ፍቓደኛ መንፈስ እውን ደግፈኒ፣ መገድኻ ንመፍረሲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ የብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራድ ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ውሉደ ቀሺ እሞ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቃለ ህይወት፣ ቃለ ህይወት የስምዓልና። መዝሙር 100 ኣይኮነን ኣሎ ኣቦና። ኣቤት። ሸር ኣይኮነን ኣሎ። ሕራይ፣ ሕራይ። እግዚኣብሔር ይደግፍኩም ኣቦና። ሕጂ ኸ ኣቦና? እወ፣ መጺኡ ኣሎ ኣቦና። ሕራይ፣ ሕራይ። ዝተመስገነ ይኹን። መዝሙር 130 ኣቦና ኣቤ መልኣከ ሰላም። መዝሙር 131 ኣነ ከብጽሖ እየ። መዝሙር 132 ሓውና ዶክተር ክፍላይ። መዝሙር 133 ኣቤ መልኣከ ሰላም። መዝሙር 134 ኣነ ከብጽሖ እየ። መዝሙር 137 ሓውና ዶክተር ክፍላይ። መዝሙር 138 ኣቤ መልኣከ ሰላም። መዝሙር 141 ኣነ ከብጽሖ እየ። መዝሙር 142 ሓውና ዶክተር ክፍላይ። መዝሙር 146 ኣቦና ኣቤ መልኣከ ሰላም። መዝሙር 147 ኣነ ከብጽሖ እየ። መዝሙር 148 ሓውና ዶክተር ክፍላይ ዓው ኢልኩም ከተብጽሑልና ኢኹም። እሺ ኣቦና፣ ክብሪ ይሃበለይ። ኣሜን። ንኹልና። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣትን ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሄር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርትን ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን፣ ኣጓዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርማኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግኑ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኾም ከምዚ እናበለ ባረኾ፣ "ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ቃለ ህይወት የስምዓልና። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ተንሲእኺ ናብ መድሕንኪ ብንስሓ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ስብሃት ለኣብ ወልድ ወመንፈስ ቅዱስ። ኣቦና ዶክተር ጽጋብ፣ ዶክተር ክፍላይ፣ መዋእል ሰብ ዘይውዳእ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ። በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ" እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣለኹም ዶ ኣቦና? ሬታ፣ ሬታ ኣለኹ ኣቦና፣ ናባኹም። ኦ ንጽህቲ ድንግል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽራር ረድኤት ዘርግሒ፣ ነቲ ብሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነቲ ሓምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ቃለ ህይወት የስምዓልና። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ ምሕረትካ ንዘለኣለም ይነብር። ኦ ጐይታ ንዓይ ንተግባር ኢድካ ካብ ወለዶ ንወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ኦ ስሉስ ቅዱስ ናባኹም ኣቦይ መልኣከ ሰላም። ይቕሬታ፣ ይቕሬታ ዶክተር ክፍላይ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ቃለ ህይወት፣ ቃለ ህይወት የስምዓልና። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጸበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፎ። ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ጐይታ መሓረና፣ ጐይታ ባርኸና። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና። ምስጋና ንቅድስት ድንግል። ይስማዕ ኣይስማዕን ዘሎ ኣቦና። ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክሕድገልና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላክና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ብኢየሱስ ክርስቶስ ዝተኣምነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ቃለ ህይወት፣ ቃለ ህይወት የስምዓልና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነብስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት ኣበይ ክፍላይ፣ ኣበይ ዶክተር ክፍላይ? ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታትን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጐይታ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ ናባኻ ሃብትና። ኣይስማዕን እዩ ዘሎ። ኣቕርብ ኣብል እያ፣ ኣቕርብ። ብልግሳ ምልኣት እያ። ኦ ኩሉ ትብል እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ካባኻ ንሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድሌትናን ዝገበርናዮ፣ እቲ ብፍላጥ ከተመሓይሽዎ እንተኽኢልኩም ንጹር ኣይኮነን። ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ፣ ኦ ጎይታ ይቕረ በለልና። ኦ ጎይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። ቃለ ህይወት። በከመ ምሕረትካ ኣምላክነ ወአኮ አኮ በከመ ኣበሳነ በከመ ምሕረትከ ኣምላክነ። ወአኮ ከመ አብ በከመ አኮ በከመ ወጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብኹሉ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብሪ ዝተሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ዝተመላእኻን ርሕሩሕን፣ ነቶም ኣነ ዝቐዳማይ ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናን ቅኑዕ ብቅዱሳን መላእክትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና። ኩልኹም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ንምክትታል ግዜኹምን ስራሕኩምን ኣወሃሂድኩም ብትብዓትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን ሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈለዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ከም ፍቓድ እግዚኣብሔር ንኽልተ ሰሙን ዝኣክል ኣይተራኸብናን። ቀዳማይ ሰሙን፣ ሰሙነ ሕማማት ዓርቢ ስቕለት ስለ ዝነበረ፣ ካልኣይ ሰሙን ከኣ ናይ ዓርቢ ሰሙነ ትንሳኤ ንግሆ፣ ኣብ ናይ ንግሆ ግዜ ስብሃተ ነግህ ስለ ዝነበረና፣ ድሕሪ ሰለስተ ቅነ ኢና ንራኸብ ዘለና። ሎሚ ከም ፍቓድ እግዚኣብሔር ንሪኦ ካብ መልእኽቲ ሃዋርያ ቅዱስ ጳውሎስ ኣብ ኤፌሶን ምዕራፍ 2 ኢና ክንርኢ። ልክዕ ከምቲ ኣብ ናይ ነፍሲ ወከፍና ሰሊፎን ዘሎ ክልተ ኣርእስቲ ኣለዎ እዚ ምዕራፍ እዚ። እቲ ቀዳማይ ካብ 1 ክሳብ 13 ዘሎ ብክርስቶስ ህያው ምዃን ዝብል እዩ። እቲ ካልኣይ ኣርእስቲ ካብ 11 ክሳብ 22 ከኣ ኩልና ብክርስቶስ ሓደ ኢና ዝብል እዩ። ሓውና ዶክተር ክፍላይ ቀዳማይ ኣርእስቲ ካብ 1 ክሳብ 10 ከተንብቡልና ኢኹም። ኤፌሶን ምዕራፍ 2። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላላስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም። ንሕና ኵላትና ኸኣ ነቲ ናይ ስጋን ናይ ሓሳባትን ድልየት እናገበርና፣ ቀደም ብትምኒት ስጋን ምሳታቶም ንነብር ነበርና። ከምቶም ካልኦት እውን ብባህርይን ደቂ ቍጥዓ ነበርና። ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብእኣ ዘፍቀረና ዓባይ ፍቕሩ፣ ንሕና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ምስኡ እውን ኣተንስኣና። ኣብቲ ዝመጽእ ዘመናት ብህያውነቱ እቲ ብሉጽ ሃብቲ ጸጋኡ ብክርስቶስ ኢየሱስ ኣባታትና ምእንቲ ኼርኢ፣ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር፣ ካባኻትኩም ኣይኮነን። ፍጡራቱ ኢና እሞ፣ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና። ቃለ ህይወት፣ ቃለ ህይወት የስምዓልና በይ ዶክተር ክፍላይ። ኣሜን። ካልኣይ ኣርእስቲ፣ ኩላህና ብክርስቶስ ሓደ ኢና። ስለዚ ኸኣ ኣቱም ኣህዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዝረት ከም ተባሃልኩም ዘክሩ። በቲ ዘመን እቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኪዳን ተስፋውን ኣጋይሽ፣ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ግና ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም። ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ኸልካሊ ቐጽሪ እውን ዘፍረሰ ሰላምና እዩ እሞ፣ ብርእሱ ዕርቂ እናገበረ፣ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ ንሱ ኸኣ ሕጊ ትእዛዝ ብስርዓት ብስግኡ ስዒሩ፣ ብመስቀሉ ነቲ ጽልኢ ብኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ኸኣ፣ ንስኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም። እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም፣ ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር፣ ኣጋይሽን መጻእተኛታትን ኣይኮንኩምን። ኣብኡ ብዘሎ እቲ ህንጻ ብጎይታ ቅድስቲ ቤተ መቕደስ ምእንቲ ክኸውን እናተኣሳሰረ ይዓቢ እዩ። ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ቅዱስ ክትኮኑ ሓቢርኩም ትህነጹ ኣለኹም። ስለ ቃላቱ እግዚኣብሔር ዝተመስገነ ይኹን። ሎሚ ሓውና ዶክተር፣ ሓውና መምህር ተኽለማርያም ኣይኣተዉን ኣለዉ። ንእሽተይ መገሻ ኣላቶም። ብሰላም በጺሖም ብሰላም ክምለሱ ጸሎት ግበሩሎም። 1ን 2ን፣ ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከም መንፈስ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር እናተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንዓኻትኩም ህያዋን ገበረኩም። ቅድሚ ልደት ክርስቶስ፣ ቅድሚ ስቕለት ክርስቶስ፣ እቶም ኣህዛብ ብጀካ እቶም ህዝቢ ኣምላኽ ዝበሃሉ ብግዝረት፣ ብኦሪት፣ ብብሉይ ኪዳን፣ ብታቦት ናብ እምነት ኣምላኽ ዝመጹ፣ ካብ እምነት ወጻኢ ማለት ኣህዛብ ወይ ፓጋንስ ዝብልዎም፣ ዝኾነ ተስፋ ኣምላኽ ዘይነበሮም እዮም። ብፍላይ ሰብ ኤፌሶን ከኣ ካብዚ ተጸዊዑ እዩ፣ ብበደልኩምን ብኣበሳኹምን ምዉታት ዝነበርኩም ንዓኻትኩም ህያዋን ገበረኩም። ስለዚ ምምጻእ ናይ ጐይታናን መድሓኒናን የሱስ ክርስቶስ ከምቲ ቃለ መበስር ቅዱስ ገብርኤል ከበስራ ከሎ፣ ንኹሉ ዓለም ዝኸውን ድሕነት እበስረኩም ኣለኹ። ኣብ ክርስትና ህይወት ድሕነት ብክርስቶስ ምስ በልና፣ እታ ተስፋ ንገብራ እታ ድሕነት እያ። ድሕነት ማለት ዘለኣለማዊ ህይወት እዩ። ስለዚ መልእኽቲ ክጽሕፍ ከሎ ሃዋርያ ቅዱስ ጳውሎስ ነቲ ቀደም ዝነበርዎ ብዘይ ክርስቶስ፣ ብዘይ ግዝረት፣ ብዘይ ኦሪት፣ ብዘይ እምነት ኣህዛብ ከለዉ ዝነበርዎን ሕጂ ብደም ክርስቶስ ዘለዎ ጸጋን መእተዊ ይገብር። ብበደልኩምን ብኣበሳኹምን ምዉታት ንዝነበርኩም ንዓኻትኩም ህያዋን ገበረኩም። ኣብ ቁጽሪ 3 ምስ መጸ፣ ንሕና ኩልና ኸኣ ነቲ ናይ ስጋን ናይ ሓሳባትን ድልየት እናገበርና፣ ቀደም ብትምኒት ስጋና ምስኣቶም ንነብር ነበርና። ከምቶም ካልኦት እውን ብባህሪና ደቂ ቁጥዓ ነበርና እዩ። ክብሪ ንዝኽሪ ስሙ ይኹን። ርእስኻ ምእማን ዓቢ ነገር እዩ። ነቶም ኣህዛብ፣ ኣህዛብ ብምንባሮም፣ ማለት ፓጋንስ ብምንባሮም፣ መምለኽቲ ጣኦት ብምንባሮም፣ ኦሪትን ግዝረትን እምነትን ብዘይምንባሮም ንዝነበርዎ ምስ ጠቐሰ፣ ንሕና እውን ኢሉ፣ ኦሪት ዋላ እንተተቐበልና ብሙሴ፣ ግዝረት ብኣብርሃም፣ እምነት ብኣብርሃም እንተተቐበልና፣ ብግብርና ግን ልክዕ ከማኣቶም ደቂ ቁጥዓ ነበርና እዩ። ንሕና ኩልና ኸኣ ነቲ ናይ ስጋን ናይ ሓሳባትን ድልየት እናገበርና፣ ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦት እውን ብባህርና ደቂ ቁጥዓ ነበርና እዩ። ክብሪ ንዝኽሪ ስሙ ይኹን። ድሕሪ 400 ዓመት፣ ድሕሪ 430 ዓመት ካብ ምርኮ ግብጺ፣ ካብ ባርነት ግብጺ ኣውጺኡ፣ ባሕሪ ጨዲዱ፣ ሕብስተ መላእኽቲ፣ ሕብስቲ ሰማይ ናይ መላእኽቲ መግቢ እናመገበ፣ ካብ ከውሒ ማይ እናፈልፈለ፣ ሃሩር ፀሓይ ከይሃርሞም ብደመና እናፅለለ፣ መሬት ለይቲ ከይፅልምቶም ብዓምዲ ብርሃን እናመርሐ፣ ሓደ ቃል ሂብዎም፣ ኣነ ቅዱስ እየ እሞ፣ ንስኻትኩም ከኣ ብኹሉ ንብረትኩም ቅዱሳን ኩኑለይ ኢሉ። ንሳቶም ግን ነዚ ብዘይምግባሮም፣ ብዝሙት፣ በምልኾ ጣኦት፣ ንእግዚኣብሔር ብምትህልላኽ፣ ብክሕደት ልክዕ ከምቲ ኣህዛብ ዝገብርዎ ስራሕ ይገብሩ ስለ ዝነበሩ፣ ብዙሕ መቕጻዕቲ እግዚኣብሔር ከም ዝረኸቦም፣ ኩላቶም ከኣቶም ንእግዚኣብሔር ዘይተኣዘዝዎ ሬሳታቶም ኣብ ምድረ በዳ ከም ዝተረፈ እዩ ቅዱስ ታሪኽ ዝምህረና። ስለዚ ንስኻትኩም ጥራይ ኣይኮንኩምን። ንስኻትኩም እምነት ብዘይምንባርኩም፣ ግዝረት ብዘይምንባርኩም፣ እምነት ብዘይምንባርኩም፣ ኦሪት ብዘይምንባርኩም ደቂ ቁጥዓ ነበርኩም። ንሕና ኸዓ እዚ ኩሉ ከለና ብግብርና ግን ደቂ ቁጥዓ ከማኻትኩም ነበርና እዩ። ኩሉ ግዜ ኣብ ኣገልግሎት እግዚኣብሔር ነብስኻ ምእማን፣ ሓጢኣትካ ምእማን ናይ ብሓቂ መድሃኒት እዩ። ኣብ ቁጽሪ 4 ኢሉ፣ ግናኸ ኢሉ፣ እቲ ብምሕረት ሃብታም ዝኾነ ኣምላኽ ኢሉ፣ ምእንቲ እታ ብኣኣ ዘፍቀረና ዓባይ ፍቕሩ፣ ንሕና ብበደልና ምዉታን ከሎናስ ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም። ኩላህና ደቂ ቁጥዓ፣ እቶም ኣመንትን ዘይኣመንትን፣ እቶም ናይ ሕጊ ዘለናን ሕጊ ዘይብልናን፣ ኩላህና ደቂ ቁጥዓ ኣብ ዝነበርናሉ ኢሉ፣ እቲ ብምሕረት ሃብታም ዝኾነ ኣምላኽ እዩ። ሰባት ብወርቂ፣ ብብሩር፣ ብጥሪት ሃብታማት ክኾኑ ይኽእሉ እዮም። ናይ ባህሪ ሃብቲ እግዚኣብሔር ግን ሃዋርያ ቅዱስ ጳውሎስ እቲ ብምሕረት ሃብታም ዝኾነ ኣምላኽ፣ ምሕረቱ ዶብን ደረትን ዘይብሉ እዩ። ኩሉ ነፍሲ ክድሕንን ናብ ፍልጠት ሓቅን ክበጽሕ፣ ኣብቲ ብንስሓ፣ ብሓቀኛ ንስሓ ዝተመለስናሉ ናብኡ፣ ደቀይ ጠፊኦም ነይሮም ተረኺቦም፣ መይቶም ነይሮም ተንሲኦም ኢሉ ኢዱ ዘርጊሑ ዝቕበለና ህያው ጎይታ፣ ናብኡ ኢኹም በጺሕኩም ዘለኹም። ክብሪ ንዝኽሪ ስሙ ይኹን። ንሕና ብበደልና ምዉታን ከለና ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም። ንሕና ብእምነትና ክንድሕን ኣይከኣልናን፣ ንስኻትኩም ከኣ ኣረማውያን ብኣህዛብ ብምንባርኩም ደቂ ቁጥዓ ነይርኩም። ኩልናህና ግን ምስ ክርስቶስ ህያዋን ዝገበረና፣ ንሕና ብበደልና ምዉታን ከለና ብምሕረት ሃብታም ዝኾነ ኣምላኽ፣ ብክርስቶስ ህያዋን ገበረና፣ ብጸጋ ድሒንኩም፣ ብጸጋ ኸኣ ድሒንና እዩ። ዋላ ሓደ ሰብ ንደም ክርስቶስ፣ ንተበጃውነት ናይ ጎይታናን መድሓኒናን የሱስ ክርስቶስ ብሞያ፣ ብገንዘብ፣ ብስልጣን ክዕድጎ ዝኽእል ዋላ ሓደ የለን። ቁጽሪ 6ን 7ን፣ ምስኡ እውን ኣተንስኣና፣ ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸግኡ ብክርስቶስ ኢየሱስ ኣባታትና ምእንቲ ኸርኢ፣ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና እዩ። ክብሪ ንዝኽሪ ስሙ ይኹን። እቲ ኣብ መሬት ዝተገብረልና፣ ኣብዚ ምድሪ ብስጋ ኮለና፣ ደቂ ክርስቶስ ምዃንና፣ ደቂ ክርስቲያን ምዃንና ዝተገብረልና ጸጋ፣ ዝተገብረልና ሕድገት ሓጢኣት፣ ዘጥፍኣልና መርገም፣ ናይ ውርሻ መርገም፣ ነዚ ጥራይ ዘይኮነ፣ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና እዩ። ክብሪ ንዝኽሪ ስሙ ይኹን። ኣብ 8ን 9ን፣ ሓደ እኳ ኸይምካሕሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። እቲ ዝምካሕ ብእግዚኣብሔር ይመካሕ እዩ። እንተ ጾምና፣ እንተ ጸለና፣ እንተ ተፋቐርና፣ እንተ ቆረብና፣ እንተ ሰገድና፣ ኩሉ ፍረ መንፈስ ቅዱስ እንተ ገበርና፣ ፍረ እምነትና እዩ። ዋጋ ድሕነትና ግን ኣይኮነን። ብናህና ግብሪ ንዕድጎ ጽድቂ የለን። ስለዚ ሓደ እኳ ኸይምካሕሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ስለዚ ብግብሪ ኣይኮነን ስለ ዝበለ፣ እሞ ሰናይ ግብሪ ምግባር ኣየድልን እዩ፣ ብኸምኡ ኢኻ ትጸድቕ ከየስምዕ ምእንቲ፣ ኣብ ቁጽሪ 10 ሃዋርያ ቅዱስ ጳውሎስ እንታይ ኢሉ ኣሎ? ፍጡራቱ ኢና እሞ፣ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና። እግዚኣብሔር ክፈጥረና ከሎ ብሰናይ ግብሪ ክንህብትም፣ ብሰናይ ግብሪ ምስ ኣምላኽና ክንነብር እዩ። ፍጡራቱ ኢና እሞ፣ ነቲ ኣምላኽ ክንመላለሰሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና። ዕላማ ኣምላኽ ስሙ ክንቅድስ፣ መንግስቱ ክንወርስ፣ በቲ እግዚኣብሔር ዘዳለወልና ሰናይ ነገር ፍረ መንፈስ ቅዱስ ክንመላለስ እዩ። ኣብ ቁጽሪ 4 እንታይ ኢሉ ነይሩ? እቲ ብምሕረት ሃብታም ዝኾነ ኣምላኽ እዩ። ኣብ ቁጽሪ 9፣ ሓደ እኳ ኸይምካሕሲ ብግብሪ ኣይኮነን። ብግብሪ ኣይኮነን። ስለ ዝጸለኹ፣ ስለ ዝጸምኩ፣ ስለ ዝቆረብኩ፣ ስለ ዝሰገድኩ፣ ስለ ዝመጽወትኩ፣ እዚ ፍረ ናይ እምነትና እዩ። እዚ ፍረ መንፈስ ቅዱስ እዩ። ስለዚ ድሕነት ግን ብደም ክርስቶስ፣ ብወርቅን ብብሩርን ዘይኮነ፣ ብደም ክርስቶስ ኢና ንድሕነት ረኺብናዮ። ስለዚ ፍጡራቱ ኢና እሞ፣ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ ዝተፈጠርና ኢና። ስለዚ ክሳብ እዚ ሕጂ እቲ ቀዳማይ ኣርእስትና ብክርስቶስ ህያው ምዃን፣ ብክርስቶስ ህያዋን ንኸውን፣ ነቲ ክርስቶስ ዘዳለወልና፣ ቅድሚ ምፍጣር ዓለም ዘዳለወልና ሰናይ ግብሪ እናገበርና ብኡ ኢና እንሓብር እዩ። ኣብቲ ካልኣይ ኣርእስቲ ክሓልፍ ከሎ፣ ካብ ቁጽሪ 11፣ ኩላህና ብክርስቶስ ህያዋን ኢና። ኩላህና ብክርስቶስ እንታይ ኢና? ብክርስቶስ ሓደ ኢና። ስለዚ ኸኣ ኣቱም ኣህዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዝረት ከም ዝተባሃልኩም ዘክሩ እዩ። ምኽንያቱ ዘርእኻ ወዲ ተባዕታይ ዘበለ ካብ 8 መዓልቲ፣ ወዲ 8 መዓልቲ ይገዘር ኢሉ ነቦና ኣብርሃም ክህቦ ከሎ፣ እዚ ደቂ ኣምላኽ ምዃኖም ናይ ደገ ምልክት ናይቲ ዝተገዝረ ንእግዚኣብሔር ዝእዘዝ ልቢ ኣብነት ኮይኑ፣ ኣብ ዕልበ ስግኦም ዝግበር ዝነበረ ግዝረት ወይ ከዓ ብቋንቋ ትግርኛ ምኽንሻብ ንብሎ ዝነበረ ስርዓት ናይ ብሉይ ኪዳን ማለት እዩ። ኣብቲ ዘመንቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኪዳን ተስፋውን ኣጋይሽ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ እዩ። ክብሪ ንዝኽሪ ስሙ ይኹን። ናይ ትማሊ ህይወትና፣ ናይ ትማሊ ኩነታትና ክንዝክር ዘገድሰና እግዚኣብሔር ክንደይ ነገር ከም ዝገበረልና፣ እቲ ትማሊ ዝሓለፍናዮ ጸገም፣ እቲ ዝሓለፍናዮ ሽግር ብሓይሊ ኣምላኽ ከም ዝሰገርናዮ፣ እቲ ትማሊ ዝሓለፍናዮ ሓጢኣት ብምሕረት ኣምላኽ ከም ዝሰገርናዮ፣ ክንቅጻዕ ዝግባኣና፣ ክንቅዘፍ ዝግባኣና፣ እቲ ብምሕረት ሃብታም ዝኾነ ኣምላኽ ንንስሓ እናተጸበየ፣ እናረኣየ ከም ዘይረኣየ፣ እናሰምዐ ከም ዘይሰምዐ፣ ሰቲሩና፣ ጸዊሩና ዝነብር ኣምላኽ፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ እዩ። ኣብ ቁጽሪ 13፣ ሕጂ ግና ኢሉ፣ ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም። ምክንያቱ ኣኮ ብወርቅ ኃላፊ ዘተሣየጠኒ ኣላ በደሙ ክቡር ቤዘወኒ። ብብሩርን ብወርቅን ዘይኮነሲ ብኽቡር ደሙ እዩ ዓዲግና። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም። ኣብ ቁጽሪ 14፣ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ኸልካሊ ቐጽሪ እውን ዘፍረሰ ሰላምና እዩ። ክብሪ ንዝኽሪ ስሙ ይኹን። ኣቦና ኣዳምን ኣዴና ሄዋንን ሓጢኣት ምስ ገበሩ፣ ትእዛዝ እግዚኣብሔር ምስ ኣፍረሱ፣ ኣብ መንጎ እግዚኣብሔርን ኣብ መንጎ ሰብን ዝነበረ እንታይ ነይሩ? ናይ መርገም መንደቕ ነይሩ ማለት እዩ። ሰብ ምስ እግዚኣብሔር ከይራኸብ፣ እግዚኣብሔር ምስ ሰብ ከይራኸብ ናይ መርገም መንደቕ ነይሩ። ስለዚ እግዚኣብሔር ሰብ ምስ ኣምላኽ ክራኸብ ኣይከኣለን። ስለዚ ኸኣ እዩ ዘመነ ኩነኔ፣ ዘመነ ፍርዲ፣ ዘመነ ሞት ዝበሃል። ድሕሪ ልደተ ክርስቶስ ግን ዘበነ ምሕረት፣ ዘበነ ድሕነት ዝበሃል ማለት እዩ። ስለዚ ነዞም ክልተ ሓደ ዝገበረ፣ ነቲ ኣብ መንጎ ዝነበረ ኸልካሊ ቐጽሪ እውን ዘፍረሰ ሰላምና እዩ። ስለዚ ጎይታ የሱስ ክርስቶስ ምስ ተሰቕለ መስቀል ካብ ላዕሊ ንታሕቲ ምስ ሰማያውያን፣ ምስ መላእኽቲ፣ ምስ ቅዱሳን፣ ካብ የማን ንጸጋም፣ ካብ ሰሜን ንደቡብ ከኣ ምስ ህዝብን ኣህዛብን ብደም ክርስቶስ ሓደ ገበረና እዩ። ክብሪ ንዝኽሪ ስሙ ይኹን። ኣብ ቁጽሪ 15፣ ብርእሱ ዕርቅና ገበረ፣ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ ንሱ ኸኣ ሕጊ ትእዛዝ ብስርዓት ብስግኡ ሰዓሮ እዩ። ብርእሱ ዕርቂ ክገብር እዩ። ምስ እግዚኣብሔር ከተዓርቐና ካብ ደም ኣቤል ጀሚሩ ብዙሓት ነቢያት ብሰማእትነት ብዙሓት ደም ነቢያት ፈሲሱ እዩ። ደም ፍጡራት ግን፣ ደም ሰማእታት ግን፣ ደም ነቢያት ግን ንዓለም ዕርቂ ከምጽኣላ ኣይኮነን፣ ንባዕላቶም እውን ከድሕኖም ኣይከኣለን እዩ። ብርእሱ ዕርቂ እናገበረ ናይ ብሉይ ኪዳን ካህናት መስዋእቲ ሕሩድ፣ መስዋእቲ እንስሳ እዮም ዘቕርቡ ነይሮም። ጎይታናን መድሓኒናን የሱስ ክርስቶስ ግን ንህይወቱ መስዋእቲ ገይሩ እዩ ብመስዋእቲ ህይወቱ ተዓሪቕና። ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ ንሱ ኸኣ ሕጊ ትእዛዝ ብስርዓት ስግኡ ሰዓሮ። ክብሪ ንዝኽሪ ስሙ ይኹን። ሰይጣን ተስፋ ከቑርጸና፣ ንስኻ ድኹም ኢኻ፣ ንስኺ ድኽምቲ ኢኺ፣ ንስኻ ሓጢኣተኛ ኢኻ፣ ንስኻ ሓጢኣተኛ ኢኺ እናበለ ተስፋ ከቑርጸና ከሎ፣ ኣነ ብደም ክርስቶስ ተሓጺበ ዝጸረኹ ውሉድ ኣምላኽ ኣብ ኢድ ኣቦይ ዘለኹ እየ ኢልና ክንገንሖ ይግብኣና እዩ። ብመስቀሉ ነቲ ጽልኢ ብእኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ነቲ መርገም፣ ነቲ ናይ መርገም መንደቕ ብምንታይ ገይሩ ኣፍሪስዎ? ብደም መስቀሉ ገይሩ ኣፍሪሹ ሓደ ገበሮም። ቁጽሪ 17ን 18፣ ንኽልቴና ብእኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ኸኣ፣ ንስኻትኩም ርሑቓት ንዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም። ርሑቓት ዝነበርኩም ዝብሎም ዘሎ ነቶም ኣህዛብ ብዘይ እምነት፣ ብዘይ ኦሪት፣ ብዘይ ግዝረት ዝነበሩ እዮም ማለት እዩ። እቶም ቀረባ ዝነበሩ ዝብሎም ዘሎ ኸኣ ብእምነት ኣቦና ኣብርሃም ብግዝረትን ብኦሪትን ኣመንቲ ተባሂሎም ዝጽውዑ ዝነበሩ እዮም። ስለዚ ንኹሎም ብመስቀሉ እንታይ ገበሮም? ናብ ሓደ ኣምጽኦም። ስለዚ ንሕና እንታይ ኢና ኢሉ? እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን ዝተነደቕኩም ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩም። ክብሪ ንዝኽሪ ስሙ ይኹን። ኣብቲ ባዕሉ ኢየሱስ ክርስቶስ እምነ መኣዝኑ ዝኾነ እዛ ቤተ ክርስቲያን ብደም ኢየሱስ ክርስቶስ ተሰሪታ ኢና ንብል። ምክንያቱ ባዕሉ ክብሪ ንዝኽሪ ስሙ ይኹን፣ ኣንተ ኰኵሕ ወዲበ ዛቲ ኰኵሕ አሐንጻ ለቤተ ክርስቲያንየ ቅድስት ወአናቅጸ ሲኦል ኢይክሉ አንቀልቅሎታ ወአማስኖታ። ንጴጥሮስ ክብሎ ከሎ ንስኻ ከውሒ ኢኻ፣ ንቤተ ክርስቲያነይ ከኣ ኣብዛ ከውሒ እዚኣ ክስርታ እየ፣ ደጌታት ሲኦል ከኣ ኣይክሕይልዋን እዮም። ኣይፍትንዋን እዮም ኣይበለን፣ ግን ኣይሕይልዋን እዮም። ንስኻትኩም ኣብቲ ኢየሱስ ክርስቶስ ባዕሉ እምነ መኣዝኑ ዝኾነ መሰረት ነቢያትን ሃዋርያትን ዝተነደቕኩም ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩም። ኣብቲ ኢየሱስ ክርስቶስ ባዕሉ መሰረቱ እምነ መኣዝኑ ዝኾነ። ምኽንያቱ፣ ክብሪ ንዝኽሪ ስሙ ይኹን፣ እግዚኣብሔር ነቦና ኣዳም ነዴና ሄዋንን ተስፋ ክህቦም ከሎ እንታይ እዩ ዝብል ነይሩ እቲ ተስፋ? ዘርኢ እታ ሰበይቲ ርእሲ ተመን ክጭፍለቕ እዩ። እቲ ናይ መወዳእታ ክጭፍለቕ ዘለዎ ከዓ መርገም እዩ፣ ሓጢኣት እዩ፣ ሞት እዩ። ስለዚ ነቢያት ነዚ እንዳተጸበዩ እዮም። ክወርድ እዩ፣ ክውለድ እዩ፣ ክመጽእ እዩ፣ ከድሕነና እዩ፣ ክብጀወና እዩ እናበሉ እዮም ብተስፋ ይጽበዩ ነይሮም። ነቲ ነቢያት ብተስፋ ዝጽበይዎ ዝነበሩ ከዓ ኣብ ምልኣት ዘበን ንድሕነትና ክብል ዕርቃኑ ኣብ ቤትልሔም ተወሊዱ። ከምቲ ንሕና ንረኽቦ ታራ ንእድን ዓራትን እኩን ክረክብ ኣይከኣለን እዩ። ስለዚ ምእንታና ዕርቃንና ክሽፍን ምእንቲ፣ ጨርቂ ስኢና ኣዴና ቅድስት ድንግል ማርያም ሲ ብቆጽሊ ከም ዝጠቕጠቕለለቶ እዩ ቅዱስ ታሪኽ ዝነግር እዩ። ስለዚ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምነ መኣዝኑ ዝኾነ መሰረት ነቢያትን ሃዋርያትን ዝተነደቕኩም ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ እዩ እምበር ኣጋይሽን ስደተኛታትን መጻእተኛታትን ኣይኮንኩም። ክብሪ ንዝኽሪ ስሙ ይኹን። ኣብ 21፣ ቁጽሪ 21፣ ኣብኡ ብዘሎ እቲ ህንጻ ብጎይታ ቅድስት ቤት መቕደስ ምእንቲ ክኸውን እናተኣሳሰረ ይዓቢ። ስለዚ ሓደ ህንጻ ካብ መሰረት ጀሚሩ እምነ መኣዝን ኣሎ። ንእምነ መኣዝን ዘቐውም ኩረት ዝበሃል ደቀቕቲ ኣእማን ወይ ጭቃ ኣሎ ማለት እዩ። ነዚ ኩሉ ተወሃሂዱ ነቲ ህንጻ ከም ዘቐውም ኣብኡ ብዘሎ እቲ ህንጻ ብጎይታ ቅድስት ቤተ መቕደስ ምእንቲ ክኸውን እናተኣሳሰረ ይዓቢ። መልእኽቱ ክድምድም ከሎ ንስኻትኩም ኣብኡ ማሕደር ኣምላኽ ብመንፈስ ምእንቲ ክትኮኑ ሓቢርኩም ትህነጹ ኣለኹም። ክብሪ ንዝኽሪ ስሙ ይኹን። ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ቅዱስ ክትኮኑ ሓቢርኩም ትህነጹ ኣለኹም። ድኻምና ይፈልጥ፣ ሓጢኣትና ይፈልጥ፣ ግዕዘይና ይፈልጥ እዩ። ግን እንታይ ኢሉና? ንስኻትኩም ታቦት መንፈስ ቅዱስ፣ መሕደሪ መንፈስ ቅዱስ ኢኹም ኢሉና። ክብሪ ንዝኽሪ ስሙ ይኹን። ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም ወይ ዝተዳለኽን ሎሚ ንእግዚኣብሔር ውዕለት ኣምላኽ ብመዝሙር ክንገልጽ፣ ንኣምላኽ ብመዝሙር ከነመስግን ትብሉ ዝተዳለኹም ዝተዳለኽን ዝጥዕመክን ምልክት ግበሩለይ። ናብ መዝሙር ክንሰግር ኢና። ሕራይ፣ ኣይፎን ኢልኩም ዘለኹም ሓብትና ፍረወይኒ ዶ ትኾና ሓብትና ትምኒት? ኣነ በይ ሙሉጌታ፣ ግን መጀመርያ ነቲ ዘሚሩ ዘይፈልጥ ዕድል ክህብ። ሕራይ፣ እግዚኣብሔር ይባርኽክን ሓልኽን። ኣሜን። ብሓዳርክን ብደቅኽን ተሓጎሲ። ኣሜን። ሕራይ ፍረወይኒ ሓብትና፣ ኣነ ንመዝሙር ተዳልየ ኣለኹ። ነተን ቅድሚ ሕጂ ዘሚረን ዘይፈልጣ፣ ዘሚሮም ዘይፈልጡ ኣሕዋትን ኣሓትን ግን ዕድል ክህቦም ትብል ኣላ። ክንዝምር ዕድል ዘለና፣ ምልክት ግበሩለይ። ዘሚርና ዘይንፈልጥ ወይ ከዓኒ ድሕሪ ፍረወይኒ ሓብትና ዝዘመርና እንተሊና እሞ ንመዝሙር ዝተዳለና ምልክት ግበሩለይ። ሓደ ካብቲ ኣገልግሎት ናይ ቤተክርስትያንና ከዓ ትሕትና ስለ ዝኾነ፣ የሕዋተይ ክሕልፍ ምባላ ከዓ፣ ጎይታ የሱስ ክርስቶስ ዝመሃረና ቅዱሳን ዝገበርዎ ናይ ኣገልግሎት ትሕትና እዩ እሞ፣ ብስም ኩላትኩም ከዓኒ ጸግኡ የብዝሓላ ንብል ፍረወይኒ ሓብትና። ሕራይ ዝተዳለኹም እንተለኹም፣ ሎሚ ብመዝሙር ከመስግኖ ትብሉ ዝተዳለኹም ዝተዳለኹም እንተሊኽን፣ ሕራይ ቀጽሊ ፍረወይኒ ሓብተይ። ሕራይ በይ ሙሉጌታ። ኦኬ። በደሙ ክቡር፣ ክቡር ዓደገና፣ በደሙ ክቡር፣ ክቡር ዓደገና፣ ብሓላፊ ወርቂ ኮነ ተሻይጥና፣ ብሓላፊ ወርቂ ኮነ ተሻይጥና። ብሓላፊ ወርቂ ኮነ ተሻየጥና፣ ብሓላፊ ወርቂ ኮነ ተሻየጥና፣ ብደሙ ክቡር ክቡር ዓደገና፣ ብደሙ ክቡር ክቡር ዓደገና፣ ብሓላፊ ወርቂ ኮነ ተሻይጥና፣ ብሓላፊ ወርቂ ተሻይጥና፣ ብሓላፊ ወርቂ ኮነ ተሻይጥና፣ ብሓላፊ ወርቂ ኮነ ተሻይጥና፣ ብደሙ ክቡር ክቡር ዓዲጉና፣ ብደሙ ክቡር ክቡር ዓዲጉና፣ ብሓላፊ ወርቂ ኮነ ተሻይጥና፣ ብሓላፊ ወርቂ ኮነ ተሻይጥና፣ ብሓላፊ ወርቂ ኮነ ተሻይጥና፣ ብሓላፊ ወርቂ ኮነ ተሻይጥና። ኣሜን። ቃለ ህይወት፣ ቃለ ህይወት የስምዓልና፣ ዝማሬ መላእክቲ የስምዓልና፣ ፍረወይኒ ሓብትና። ብደሙ ክቡር፣ ኣሜን። ብደሙ ክቡር እዩ ዓዲጉና፣ ብሓላፊ ወርቂ ኣይኮነን ዝተሻየጠና። ብርግጽ ዋጋ ናይ ወዲ ሰብ፣ ህይወት ናይ ወዲ ሰብ ክንደይ እዩ እንተ ደኣ ተባሂሉ ብገንዘብ ክትመን ዘይክእል እዩ። ብክቡር ደም ክርስቶስ መጀመርያ ክፈጥረና ከሎ ብመልክዑን ብምስሉን ልዕሊ ኩሉ እንስሳታት፣ ልዕሊ ኩሉ ፍጥረት ኣኽቢሩ ብመልክዑን ምስሉን ነቶም ካልኦት ይኹን ኢሉ ክፈጥሮም ከሎ ንወዲ ሰብ ግን ኣብ ኣፍንጭኡ ኡፍ ኢሉ ካብቲ ህይወት እግዚኣብሔር ህያው ገይርዎ። ኣብ መወዳእታ ኸኣ ኣብ መስቀል ተሰቒሉ ብደሙ ዓዲጉና። ዝማሬ መላእኽቲ የስምዓልና ፍረወይኒ ሓብትና፣ እቶም ዝሰማዕና ኸኣ ዝማሬ መላእኽቲ የስምዓልና። ኣሜን። ሕራይ፣ ንመዝሙርና ምስ ቃል እግዚኣብሔር ነተሓሕዞ። ንመዝሙርና ምስ ቃል እግዚኣብሔር ነተሓሕዞ። ሕራይ ምልክት ግበሩለይ። መዝሙርና ምስ ቃል እግዚኣብሔር ብኸመይ ዝተሓሓዝ? ኣቦና ክሳብ ዝዳለዉ እሞኒ። ሕራይ ኣቦና እግዚኣብሔር ይደግፍኩም። ሕራይ ዝማሬ መላእክቲ የስምዓልና። ፍረወይኒ ሓፍትና፣ እታ ቀንዲ ምንጫ ናይዛ መዝሙር ኣብ ሃዋርያ ጴጥሮስ ቀዳማይ መልእኽቱ ምዕራፍ 1 ቁጽሪ 18ን 19፣ ካብቲ ካብ ኣቦታትኩም እተቐበልኩሞ ከንቱ ንብረትኩም ከም ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋኢ ነገር ብብሩር ወይስ ብወርቂ ከም ዘይደሓንኩም ትፈልጡ ኢኹም። ቃለ ህይወት፣ ቃለ ህይወት የስምዓልና ኣቦና። በቃ ብትኽክል እታ ጥቕሲ፣ እታ መዝሙር እያ ትገልጻ። ስለዚ እንታይ ኢና ክንብል ጸኒሕና? ስለዚ ኣበይ ዝርከብ? ሎሚኸ ንዓና እዚ ደም ክርስቶስ ንዓና ሎሚኸ እንታይ ከመይ ኢና ንነብረሉ? እዘን ሰለስቲአን እየን። እንታይ ኢልና እንዳበልና ክንዝምር ጸኒሕና? ኣበይ ይርከብ? ሎሚኸ ንዓና እንታይ እዩ ደም ክርስቶስ? እንታይ እዩ ስጋ ክርስቶስ ንዓና? ሓብትና ጊደና፣ ገላትያ ምዕራፍ 3 14ን 13ን ሰዲዳትና ኣላ። ዝጥዕመኩም ከተንብቡለይ ትኽእሉ ኢኹም። እግዚኣብሔር ይደግፍኩም ኣቦና ብመልኣከ ሰላም። ገላትያ 3 13ን 14ን። ንዓይ ዲኹም ኣቦና? ዝኾነ ከንብባ ግዜ እንተልዩ፣ ድሕር ኣውፂእኹም ኣለኹም ከዓ ኣንብብዋ ኣቦና። ምልክት ዝገበረ የልቦን እሞ። ኣለዉ፣ ደሓን የንብብዋ። ሕራይ ተዳሎና እንተለና እሞ። ሕራይ ገላትያ ክንደይ ኣቦና? ምዕራፍ 3 ቁፅሪ 13ን 14ን። ሕራይ። ንሕና ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብኢየሱስ ክርስቶስ ነህዛብ ምእንቲ ክኸውንሲ፣ ኣብ ዕንፀይቲ ዝስቀል ዘበለ ርጉም እዩ ተፅሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። ቃለ ህይወት የስምዓልና ኣቦና፣ እግዚኣብሔር ይደግፍኩም። ኣብ ዕብራውያን ብዛዕባ እቲ ክሻየጠና ከሎ፣ ክዕድገና ከሎ፣ ሓራ ከውፃና ከሎ፣ ሃዋርያ ቅዱስ ጳውሎስ ናብ ዕብራውያን ምዕራፍ 2 ቁፅሪ 14ን 16፣ እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዝሓብሩስ፣ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ፣ ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ፣ ንሱ እውን ብእኡ ሓበሮም። ስለ ቃላቱ እግዚኣብሔር ዝተመስገነ ይኹን። ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር እዩ። ከይሞተ እውን ሓራ ከውፃና ክእል እዩ። ግን ሓቀኛ ፈራዲ ስለ ዝኾነ፣ ንሞትና ህይወት ክህብ ምእንቲ፣ ሞተ ዘኢይመውት ሞተ ከመ ይስዓሮ ለሞት፣ ሞተ ከመ ያሕይዎ ለሙታን። ዘይመውት ሞተ፣ ንሞት ክስዕር ሞተ፣ ንምዉታን ህይወት ክህብ ምእንቲ ሞተ እዩ። ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ፣ ነቶም ብፍርሃት ሞት ብዘሎ ዘበኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ፣ ንሱ እውን ብእኡ ሓበሮም። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልእ ምስዚ መዝሙርና ዝኸይድ ጥቕሲ ዝሓዝኩም እንተሊኹም ክቕበለኩም እየ፣ ምልክት ግበሩለይ። ኣቤ ሙሉጌታ። ኣቤት ፍረወይኒ ሓብተይ። ሓንቲ ኣነ ኸኣ ኣላ፣ ሓንቲ ምዛ ሕጂ ሎሚ ጥቕሲ ነንብባ፣ ምዕራፍ 16። እወ። ብመስቀሉ እውን ነቲ ጽልኢ ብእኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ቃለ ህይወት የስምዓልና። ብጣዕሚ ጽቡቕ። ኣሜን። ብመስቀሉ እውን ነቲ ጽልኢ ብእኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። እቲ ሓጢኣት ክመጽእ ከሎ ብዕንጨይቲ እዩ መጺኡ ማለት እዩ። ብዕንጨይቲ ኣይትብላዕ። እቲ ምሕረት ክመጽእ ከሎ ኸዓ ኣብ ዕንጨይቲ ተፈጺሙ ማለት እዩ። ስለዚ እንታይ ኢና ንብል? ኣብ መስቀል ጸላኢና ዲያብሎስ እንታይ ኮይኑ? ተሳዒሩ እዩ። ብመስቀሉ ነቲ ጽልኢ ብእኡ ቀቲሉ እዩ። ነቲ ጽልኢ ንዲያብሎስ ምስ ቀተለ ኸዓ እንታይ ገይርዎ? ነቲ መጽሓፍ ዕዳ ኸዓ ደምሲስዎ፣ ነቲ መርገም ኸዓ ደምሲስዎ። ኣብኡ ኸዓ እቲ ህይወትና ኸዓ ኣብ መስቀል ተሰሪቱ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ብመስቀሉ ነቲ ጽልኢ ብእኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንዝሞተ ሰብ፣ ኣብ ባርነት ዘሎ ሓራ ከተውፅኦ ተኾንካስ፣ መጀመርያ ነቲ ባርነት ገይርዎ ዘሎ እንተ ዘይስዒርካዮ፣ እንተ ዘይኣሲርካዮ፣ ናጻ ክኸውን ኣይክእልን እዩ። ቃለ ህይወት የስምዓልና ሓብትና ፍረወይኒ። ሕራይ ካልኦት? ኣሜን። ሕራይ ካልኦት ካብዚ ናይ መዝሙር ናይ ሎሚ? ኣቦና፣ ኣብ ልዕል ዝበለ ጥቕሲ ብደሙ ትብል እውን ነይራ ምስለኒ። ቁፅሪ ክንደይ ከም ሆነት ኣይሓዝክዋን። እግዚኣብሔር ይመስገን። እግዚኣብሔር ይደግፍኩም፣ ክንረኽባ ኢና። ኣብ ቁፅሪ 13 ኣላ፣ ናባኹም ኣበይ ዶክተር ክፍለ። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም። እግዚኣብሔር ይመስገን። ግለጽዎ ኣቦና ኣበይ ዶክተር ክፍላይ። ከምቲ ዝመሃርኩምናን ዝገለጽኩምልናን ነቶም ኣህዛብ ብዝምልከት እዩ ዝዛረብ ዘሎ። ንኣቶም ከዓኒ ብደም ክርስቶስ ከም ዝቐረቡ ኣካል ናይቲ ምሕረቱን ናይቲ ምቕባሉን ከም ዝኾኑ ይገልጸሎም ኣሎ ማለት እዩ። ርሑቓት ዝብሎም ከዓኒ በቲ ናይ ከምቲ ዝበልኩሞ ካብ እምነት ይኹን ካብ ግዝረት ወይ ካብቲ ናብ ኣምላኽ ዝኣምኑ ዝከታተልዎ ዝነበሩ ተኻፈልቲ ዘይነበሩ በቲ እንተ ብጣዖት ይኹን ወይ ካብ ዘርኦምን ካብ መሰሎምን ዝወረስዎ ዝመላለሱ ዝነበሩ፣ ደሓር ግን ናብ ክርስቶስ ስለ ዝመጹ ብደም ክርስቶስ ቀረብኩም ይብሎም ኣሎ። እሱ ከዓኒ ደሙ ኣፍሲሱ ንኹላትና መድሕን ስለ ዝኾነ። ቃለ ህይወት፣ ቃለ ህይወት የስምዓልና። እቲ ተስፋ ናይ ብሉይ ኪዳን፣ ምክንያቱ ሎሚ ኣቦታትና ማይ ደግሚ ክነጽጉልና፣ ማየ ጸሎት ክነጽጉልና ንርኢ ኢና። እቲ ዝነበረ ናይ ተስፋ ድሕነት እንታይ እዩ? ኣብ ብሉይ ኪዳን እቶም ሓጢኣት ዝገበሩ፣ ናብ ኣምላኽ ክዕረቑ ዝደልዩ፣ ሕሊንኦም ዝወቐሶም፣ ናብ ቤት ኣምላኽ ከከም ዓቕሞም በጊዕ ከምጽእ ዝኽእል ናይ 2 ወርሒ ዝኸውን ንእሽተይ ጥቦት ሒዙ መስዋእቲ ዝኸውን፣ ዓቕሚ ዘይብሉ ኸኣ ርግቢት ወይ ጫቑት ርግቢት ሒዙ ይመጽእ እሞ፣ ኢዱ ኣብቲ በጊዕ ኣንቢሩ እዩ ዝንሳሕ ማለት እዩ። ኣነ ከምዚ ከምዚ ንኣምላኽ ኣሕዚነ ወይ ንብጻየይ በዲለ ወይ ከምዚ ገይረ ኢሉ ይንሳሕ እሞ፣ ንስሓ ምስ ተወድአ፣ እቲ በጊዕ እዩ ኣብ ክንዲ እቲ ሓጢኣተኛ ሰብ ዝስዋእ ማለት እዩ። እቲ ሊቀ ካህናት ብዛዕባኡን ብዛዕባ ህዝቡን መስዋእቲ ምስ ኣቕረበ ኸኣ፣ ኣብ ጭሕሎ ገይሮም በቲ ስምዕዛ ገይሩ ነቲ ደም ናብቲ ህዝቢ ይነጽጎ እሞ፣ እቲ ህዝቢ ካብቲ ዝነበሮ ሓጢኣት ይነጽህ። ብርግጽ ካብቲ መርገም ከድሕኖ ዝኽእል እቲ ደም ክርስቶስ እዩ። ኣብቲ ብሉይ ኪዳን ግን እንታይ ኮይኑ ነይሩ? ካብቲ ግዝያዊ በደል ድሕነት ረኽቡ ነይሮም ማለት እዩ። ስለዚ ስለ ቃላቱ እግዚኣብሔር ዝተመስገነ ይኹን። ምንጻግ ደም ደቤላታት ክሳብ ክንድዚ ህይወት ዝህብ ካብ ኮነ ኢሎ ሃዋርያ ቅዱስ ጳውሎስ፣ ደም ናይቲ ገንሸል ደኣ ክሳብ ክንደይ ሓራ ዘየወፅእ። ስለዚ ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ሕራይ ካልኦት ካብዚ ናይ ሎሚ ምሸት ምናልባት ድሕር ኢልኩም ዝኣተኹም መልእኽቲ ሃዋርያ ቅዱስ ጳውሎስ ናብ ሰብ ኤፌሶን ምዕራፍ 2 ኢና ናይ ሎሚ ንባብና። ክልተ ኣርእስቲ እዩ ዘለዎ እዚ። በቲ ኣብ ኢድና ዘሎ ኣብ እንድሕር ርኢናዮ ክልተ ኣርእስቲ ኣለዎ። እቲ ቀዳማይ ኣርእስቲ ብክርስቶስ ህያው ምዃን፣ ብክርስቶስ ህያው ምዃን ዝብል ማለት እዩ። እቲ ካልኣይ ከዓ ኩልና ብክርስቶስ ሓደ ኢና ዝብል እዩ። ስለዚ ካብዚ ናይ ሎሚ ዘስተንተናዮ ዝተረዳእናዮ እዚኣ ተረዲኤ ንብሎ እንተልዩ ወይ ከዓ ሕቶ ዝኾነና እዚ ኣይበረሃለይ ንብሎ እንተሎ እቲ ግዜ ናይ ጉባኤ እሞ ንጉባኤ ይወፍዮ ኣለኹ። ኣብ ዕብራውያን ምዕራፍ 11 ቁጽሪ 28፣ እቲ በኹሪ ዘጥፍእ ዝነበረ ምእንቲ ኸይቀርቦም ብእምነት ፋስጋን ምንጻግ ደምን ገበረ እዩ። ናብ ኢየሱስ ማእከላይ ሓድሽ ኪዳን፣ ናብቲ ካብ ኣቤል ደም ዝሓሸ ዝዛረብ ምንጻግ ደም በጺሕኩም ኣለኹም። ኣብ ምዕራፍ 12 ቁጽሪ 14 እዩ። ስለዚ እቲ ፍጹም ድሕነት ብናይ ተበጃውነት ኢየሱስ ክርስቶስ፣ ብደም ኢየሱስ ክርስቶስ እዩ እቲ ድሕነትና ማለት እዩ። ሕራይ ናይ ጉባኤ እዩ፣ እቲ ግዜ ናይ ጉባኤ እዩ። ካብዚ ምዕራፍ እዚ እንታይ ኢና ተማሂርና? ሕራይ ሓውና ዶክተር ክፍላይ። እሺ ኣቦና የቐንየለይ፣ ክብሪ ይሃበለይ። ከም መበገሲ ቁጽሪ 9ን 10ን ክወስድ። ጽቡቕ። ካብ 8 ክሳብ 10 ማለት እዩ። ሕራይ። እቲ ኣነ ዘስተንተንኩ ብዛዕባ ድሕነት ብእምነትን ግብርን ኮይኑ፣ ምስቲ ኣብ ሃይማኖት ኣበው ዝተምሃርናዮ ክተሓሕዞ ፈቱ። ዝሓለፈ ሰሉስ ሃይማኖት ኣበው ክንመሃር እንከሎና፣ ብዛዕባ ዘይምምርማርን ምምርማርን ተማሂርና። ንሕና ብእንፈልጦን እንገብሮን ውሱናት ብምዃንና፣ ብእንሓስቦ ይኹን ብእንፍጽሞ ጻዕሪ ተመራሚርና ክንርድኦ ዘይንኽእል፣ ብእምነት እንቕበሎ ብዙሕ ምድራውን ሰማያውን ፍልጠትን ምስጢራትን ኣሎ። ግን ከምቲ ሎሚ ኣብ ፍቕዲ 19ን 20ን ዝተምሃርናዮ፣ እቲ እምነትና ኣብ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነድቀ እዩ። ስለዚ ሃይማኖትና በቲ ብነቢያት እተነግረን ብሃዋርያት እተሰብከን ክርስቶስ ምእማንን ብትእዛዛቱ ምምልላስን ኮይኑ፣ ብኣቦታትን ኣዴታትን ብቓል፣ ብጽሑፍ፣ ብስርዓትን ብኻልእ ኣገባብ ኣምልኾን ካብ ትውልዲ ናብ ትውልዲ እናተሰጋገረ ናባና ዝበጽሐ ዓቢ ናይ ጸጋ ውርሻ እዩ። ብእምነትና ንኽንጸንዕን ናብ መንግስተ ሰማይ ንኽንጥምትን ከኣ ክንመሃር፣ ክንመራመር፣ ክንፈልጥ ኣገዳሲ እዩ። ግን ተማሂርና፣ ፈሊጥና ብምባል ናብ መንገዲ ጌጋን ክሕደትን ንኸይነምርሕ ኣቦታት የጠንቅቑና። ኣብ ኦርቶዶክሳዊት ተዋሕዶ ሃይማኖትና ከምቲ ኣብ መልእኽቲ ያዕቆብ ምዕራፍ 2:14 እነንብቦ፣ ኣሕዋተየ፣ ሓደ ሰብ እምነት ኣላትኒ እንተበለ፣ ግብሪ ግና ካብ ዘይህልዎ እንታይ ይጠቅም ይብል። ጎይታናን መድሓኒናን ኢየሱስ ክርስቶስ እውን ኣብ ወንጌል ማቴዎስ ምዕራፍ 7 ፍቕዲ 21፣ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር ደኣ እምበር፣ ጎይታይ፣ ጎይታይ ዝብለኒ ኩሉ መንግስተ ሰማያት ዚኣቱ ኣይኮነን ይብል። ቅዱስ ጳውሎስ ዝምህሮ ኸኣ ምስዚ ዝጠቐስክዎ ዝጻረር ኣይኮነን። ኣብዚ ሎሚ ዝተምሃርናዮ፣ ማለት ፍቕዲ 8 ክሳብ 10፣ ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም ይብል። ኣብዚ ጥቕሲ ብምምርኳስ ድሕነት ብእምነት ጥራይ እዩ ዝብሉ ኣለዉ። ግን ዋላ እኳ ካብ ግብሪ ኣይኮነን እንተበለ፣ ከምቲ ኣቦና ክምህሩና ከለዉ ዝበልዎ፣ ካብዚ ጥቕሲ ወይ ካብዚ ምዕራፍ እዚ ከይወጻእና፣ ኣብ ፍቕዲ 10 ፍጡራት ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳሎ ሰናይ ግብሪ ብክርስቶስ እዩ፣ ኢየሱስ እተፈጠርና ኢና ይብል። ስለዚ እወ ብግብሪ ኣይንድሕንን ኢና፣ ግን ንሰናይ ግብሪ ዝተፈጠርና ኢና። ብግብሪ ፍጹማት ስለ ዘይኮንና ብእምነት ኢና እንድሕን ንዝብሉ ሕቶይ፣ ብእምነትከ ፍጹማት ዶ ኢና? ኣብ ወንጌል ማቴዎስ ምዕራፍ 17 ፍቕዲ 20 ከም እንመሃሮ፣ ኢየሱስ ክርስቶስ ንደቀ መዛሙርቱ ክንዲ ፍረ ኣድሪ እትኣክል እምነት እንተ ኣልያትኩም፣ ነዚ ከረን ድማ ካብዚ ናብቲ ኣልግስ ትብልዎ፣ ንሱ ኸኣ የልግስ፣ ዝሰኣነኩም እውን የልቦን ይብል። ስለዚ ብናትና ግብርን እምነትን ዘይኮነ፣ ድሕነትና ብብዝሒ ምሕረት ኣምላኽ እዩ። ግን ኣብቶም ብጸጋ ኣምላኽ ውህበት እምነት ዝተዓደሉ መንፈስ ቅዱስ ሰናይ ግብሪ ይፈሪ። እቲ እምነት ዘፍርዮ ሰናይ ግብሪ ኸኣ ንጽድቂ ዘብቅዕ ንኽብሪ ኣምላኽ ምስ ዝትግበር እዩ። ክብሪ ይሃበለይ። ናባኹም ኣቦና። ቃለ ህይወት፣ ቃለ ህይወት የስምዓልና። ቃለ ህይወት የስምዓልና ሓውና ዶክተር ክፍላይ። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ካብ ግብሪ ኣይኮነን፣ ብእምነት ብጸጋ ኢኹም ዝደሓንኩም። ስለዚ ደም ክርስቶስ ወይ ድሕነት ብቓል እግዚኣብሔር መሰረት ኣብ ሰለስተ እዮም ዝኸፍልዎ። ኣብ ዝሓለፈ ኣብቲ ድሕነት ዝብል ኣርእስትና ርኢናዮ ነይርና። ድሒንና ኢና፣ ንድሕን ኣሎና፣ ክንድሕን ኢና። ስለዚ ከም ኦርቶዶክሳዊ መሰረተ እምነት ኣብ ድሕነት ዘለና፣ ብዛዕባ ኣርእስቲ እዚ ጸጋኦም በረኸቶም ምስ ኩላህና ይኹን። ፖፕ ሽኖዳ Salvation in Orthodox Concept ዝብል፣ ከምኡውን ብኣንጻሩ The Momentous Salvation in a Heresy ዝብል ክልተ መጻሕፍቲ ጽሒፎም ኣለዉ። ብትግርኛ ተዘርጊሑ እውን ኣብ ተዋህዶ.org ኣሎ። እቶም ድሌት ዘለና ከነንብቦ ንኽእል ኢና። ስለዚ ኣሚነ ድሒነ እዚ ዝበሃል ኣሎ፣ ምስ ቃል መጽሓፍ ቅዱስ ዘይከይድ፣ ምኽንያቱ ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ ዝተፈጠርና ኢና። ስለዚ ብእምነት እንድሕር ድሒንና፣ ብደም ክርስቶስ እንድሕር ድሒንና፣ እምነት ከኣ ፍረ ኣለዋ። ከምቲ ሓውና ዶክተር ክፍላይ ካብ ያዕቆብ ምዕራፍ 2 ቁጽሪ 26፣ ከምቲ ነብሲ ዝተፈልየቶ ህይወት ሬሳ ዝኸውን፣ ከምኡውን ሰናይ ግብሪ ዘይብሉ እምነት ምዉት ከም ዝኾነ እዩ ገሊጹ እዩ። ጎይታናን መድሓኒናን የሱስ ክርስቶስ ኣብ ወንጌል ማቴዎስ ሓውና ዶክተር ክፍላይ ክጠቕስዎ ጸኒሖም፣ ምዕራፍ 7 ቁጽሪ 21 ወንጌል ማቴዎስ፣ ምሳኻ በሊዕና፣ ብስምካ ምሂርና፣ ብስምካ ሰቢኽና፣ ብስምካ ተኣምራት ጌርና ክብልዎ ከለዉ፣ ኣይሰበኽኩምን፣ ተኣምራት ኣይገበርኩምን፣ ብስመይ ኣይኣመንኩምን ኣይበሎምን። ካብታ ዝበሎም ሓደ እንታይ እዩ? ገበርቲ ዓመጻ ካባይ ርሓቑ እዩ። ሰናይ ክንገብር እንተዘይክኢልና፣ ብኣንጻሩ ኣብ ምንታይ ኢና ዘለና? ሰናይ ክንገብር እንተዘይክኢልና፣ ኣብ እከይ ተግባራት ኢና ዘለና ማለት። ስለዚ ድሒንና ኢና ብደም መስቀሉ፣ እቲ ኣብ መስቀል ዝፈሰሰ ደም ክርስቶስ ክሳብ መወዳእታ ዓለም ንኹሉ ሰብ ንምድሓን ብቑዕ እዩ። እቶም ሽዑ ዝተቐበልዎ፣ ድሕሪ ዓመት ዝተቐበልዎ፣ ሃዋርያ ቅዱስ ጳውሎስ ነቲ ምፍሳስ ደም ክርስቶስ ድሕሪ 8 9 ዓመት እዩ ተቐቢልዎ እዩ። ስለዚ ድሒንና ኢና ክብል ከሎ፣ እቲ ኣብ መስቀል ዝተገብረ ውዕለት ንድሕነትና ሙሉእ ስለ ዝኾነ እዩ። ንድሕን ኣለና ንብሎ መዓልታዊ፣ ድሕነት መዓልታዊ ናብራና እዩ ማለት እዩ። ነቲ ዝተገብረልና ድሕነት ክንዕቅብ፣ ነቲ ዝተገብረልና ድሕነት ፍረ እምነት ክህልዎ ምእንቲ ንድሕን ኣሎና እዩ። ንድሕን ኣሎና፣ ክንድሕን ኢና እዩ። እዛ ናይ መወዳእታ ክንድሕን ኢና ትብል፣ ኣብታ መዓልቲ ፍርዲ ናይ ኣቦይ ብሩኻት ብሒደት እሙናት ኮንኩም ኢኹም እሞ ኣብ ብዙሕ ክሸመኩም እየ። ክፉኣቱን ሕያዋቱን ናብቲ ንሰይጣን ንመላእኽቱን ዝተዳለወ ኪዱ ዝብል ክልተ ፍርዲ እዩ ዝጽበየና ኣሎ። ነቢ ይኹን ሃዋርያ ይኹን ጻድቕ ይኹን ሰማዕት ይኹን ዝኾነ ይኹን ከኣኒ ክሳብታ ናይ እግዚኣብሔር ፍርዲ ትበጽሕ ማንም ዝፈልጥ ሰብ የለን። እተን ደናግል እውን ብድንግልና ንዑ ክንብል፣ ሓዳር ገዲፍና ንዑ ክንብል፣ ውላድ ገዲፍና። ስለዚ እንታይ እየን ዝብላ? ጎይታ ጎይታ ኣርሕወና ኮታ ኢሉ ኳሕኳሕ ኣቢለን ክፍት ከብለለን ከምኡ እየን ተጸብየን እዩ። ግን እታ መዓልቲ ፍርዲ እንታይ ከም ትኸውን ስለ ዘይንፈልጥ ነታ መዓልቲ እግዚኣብሔር እንዳቀላጠፍኩም ተዘከረኒ እግዚኦ በውስተ መንግሥትከ፣ ኦ ጎይታ መንግስትኻ ተዘከረና። ልቢ ኣምላኽ ዳዊት ብዛዕባ እቲ ዝፈልጦ፣ ብዛዕባ ናይ ንእስነቱ ሓጢኣት ኩሉ ንስሓ ምስ ኣተወ መወዳእታ እንታይ እዩ ዝብል? ንጌጋታቱ ዝፈልጥ የለን እሞ ካብቲ ዝተሰወረኒ ሓጢኣት ኣንጽሃኒ። ንሕና ትማሊ ጽቡቕ መሲልና ዝገበርናዮ ኣብ ቅድሚ ኣምላኽ ግን ሕማቕ ዝኾነ፣ ንሕና ትማሊ ዝገበርናዮ ግን ዝረሳዕናዮ በደል ምዃኑ፣ ሓጢኣት ምዃኑ ግን ኣብ መዛግብቲ ኣምላኽ ዝተጻሕፈ በደል፣ እንድሕር ኣብ መዛግብቲ ኣምላኽ በደል ዘይተደምሰሰ ኸኣ ስምና ኣብ መጽሓፍ ሞት ኣሎ ማለት እዩ። ስለዚ ድሕነት ድሒንና ኢና፣ በቲ ኣብ መስቀል ዝተገብረ ደም መስዋእቲ፣ ብደም ክርስቶስ ድሒንና ኢና፣ ንድሕን ኣለና በቲ መዓልታዊ ንገብሮ ዋጋ ድሕነትና ማለት እዩ። ንድሕን ኣለና፣ ክንድሕን ኢና ትብል ከኣ በታ ኣብ መወዳእታ ኣብ ትንሳኤ ዘጉባኤ ይኹን ኣብቲ ናይ ውልቂ ትንሳኤና ኣብ መንበር ፍርዲ ቀሪብና ካብ ኣፍ ኣምላኽ ንሰምዖ ውሳኔ እዩ። ነዛ መዓልቲ እዚኣ ክጽበዩ እዮም ከኣ ከም ክርስትያን ንኹሉ ጾር ክርስትና እናተዓገሱ ብተስፋ ዝጽበይዎ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ይቕሬታ ነዊሕ ግዜ ሒዘ ብዛ ድሕነት ዝብል ኩላህና ሓደ ርድኢት ምእንቲ ክህልወና፣ ኦርቶዶክሳዊ ድሕነት ማለት ኣብ ሰለስተ ከም ዝኽፈል፣ ድሒንና ኢና፣ ንድሕን ኣሎና፣ ክንድሕን ኢና። ሕራይ ካልኦት? ኣብ ቁጽሪ 4 ዝኾነ ዘስተንተንኩሞ ወይ ሕቶ ዝኾነኩም እንተልዩ ክቕበለኩም እየ። ክሳብ ትዳለዉ ምልክት ርኢ ስለ ዘየለኹ ግን እቲ ብምሕረት ሕራይ። ብዛዕባ እየ ቁሩብ ክገልጽ ኢለ ነይረ፣ ብዛዕባ ቁጽሪ 4 መቐድ። ቀጽል ፍረወይኒ ሓብተይ። ሕራይ። ኣብኣ ተረዳእኽዋ ነገርሲ ኣምላኽናሲ እቲ ምሕረቱ ኣዝዩ ሃብታም እዩ። ሃብታምሲ ዘይውዳእ ምሕረት እዩ ዘለዎ። እሱ ከመይ ከም ዘፍቀረና ኣብ መስቀል ዝወዓለ ብደሙ ብቁስሉ ገይሩ ስለ ዘድሓነና እሳ እያ ተረዲኤ እሞ እዚ እንዳስተንተና ከዓ ኩሉ ግዜስ እቲ ፍቕሩ ክርድኣና እሞ ምስኡ ክንጣበቕ፣ ምስኡ እሞ ምስ ንጣበቕ ድማ እቲ ፍቕሩ ኣዝዩ እዩ ዝበዝሕ፣ በረኸቱ ይበዝሕ፣ ሰላሙ ይበዝሕ እሞ እሳ እያ ተረዲኤ። ብጣዕሚ ጽቡቕ፣ ብጣዕሚ ጽቡቕ። እግዚኣብሔር ይመስገን። እዚ ርእስቲ እዚ ብጣዕሚ ኣገዳሲ እዩ። ኣብ ወንጌል ማቴዎስ ምዕራፍ 18 ምሕረት ግበሩ፣ ምሕረት ግበሩ፣ ምሕረት ግበሩ፣ ምሕረት ግበሩ፣ መሓርቲ ኩኑ። ነቲ ምሕረት ዘይገበረ ምሕረት ዘይኮነ ፍርዲ ክበጾ እዩ ኢሉ ክምህሮ እንከሎ፣ ሃዋርያ ቅዱስ ጴጥሮስ ብዙሕ ሕቶ ይኾኖ ነይሩ። ምናልባት ንሎሚ ሕቶና ንኽምልስ ኢሉ እግዚኣብሔር ዝገበሮ እዩ። ሕጂ እንታይ ኢሉ ሓቲትዎ? መሓሩ መሓሩ ትብለና ኣለኻ፣ ክንደይ ግዜ ኢና ክንምሕር ኢሉ ሓቲቱ። መሊሹ ኸዓ ባዕሉ እሞ ንዝበደለኒ ሓወይሲ ሸውዓተ ግዜ እንተሓደኩሉስ ይኣኽሎ ዶ ኢሉ እዩ ዝምልስ ማለት እዩ። ከምኡ ስለ ዝተረድኦ ጥራይ ዘይኮነ ንሎሚ ንዓና መልስና ምእንቲ ክኸውን ክብሪ ንዝኽሪ ስሙ ይኹን። ጎይታና የሱስ ክርስቶስ ግን ሸውዓተ ግዜ ኣይብለካን እየ፣ ሸውዓተ ግዜ 70 ኢሉ። ስለዚ እዚ ምሕረት እዚ ኣብ ምንታይ ከም ዝምርኮስ ብኣብነት ገይሩ ይገልጸልና ማለት እዩ። ሓደ በዓል ጸጋ ሃብታም ሰብ ንሓደ ሰብ 1000 መክሊት ኣለቂሕዎ ይብል። እቲ 1000 መክሊት ካብቲ ካብኡ ብጸጋ ዝዓበየ ሰብ ዝተለቅሐ ሰብ ንኻልኦት ሰባት ጽጉማት ከኣ 100 ዲናር ኣለቂሕዎም ነይሩ ይብል። ስለዚ እቲ 1000 መክሊት ዘለቅሐ ሰብ በዓል ጸጋ ምስ ረኸቦ ዕዳኻ ክፈል ምስ በሎ፣ ሕጂ ክኸፍለካ ኣይክእልን እየ፣ ግን ሰሪሐ ኣዋህሊለ ክኸፍለካ እየ ኢሉ ምስ ለመኖ፣ ዕዳኻ ተሰሪዙ ኢልዎ። ክብሪ ንዝኽሪ ስሙ ይኹን። ዕዳኻ ተሰሪዙልካ እዩ። 1000 መክሊት ተሰሪዙልካ እዩ። በቲ ተርጎምቲ ናይ መጽሓፍ ቅዱስ ገሊጾሞ ዘለዉ ኣብቲ ግዜ እቲ ሓደ መክሊት 600 ዲናር ይሽረፍ ነይሩ ማለት። ስለዚ ንሓደ 1000 መክሊት ብ600 እንተ ደኣ ኣርቢሕናዮ ክንደይ መክሊት ከም ዝኸውን፣ ኣዝዩ ብዙሕ እዩ ማለት። ናይ ሓደ 1000 መክሊት ወይ 60,000 ወይ 600,000 መክሊት ዲናር ዝተሓድገሉ ሰብ ዕዳይ ስለ ዝሰረዝካለይሲ የመስግነካ ኣለኹ ኢሉ ኣመስገነ እውን ኣይብለናን እዩ ማለት። ክንድዚ ዝኣክል ዕዳ ተሰሪዙሉሲ ተመስገን ዕዳይ ስለ ዝሰረዝካለይ ብዕዳ ስለ ዘይሓተትካኒ እውን ኣይበለን። ካብኡ ሕልፍ ምስ በለ፣ 100 ቅርሺ፣ 100 ዲናር ዘለቅሖ ሰብ ረኸበ እሞ፣ 100 ዲናር ክፈሎ ምስ በሎ፣ የብለይን፣ ሕጂ ክኸፍለካ ኣይክእልን እየ፣ ቀሰ ኢለ ክኸፍሎ ምስ ተባህለ፣ እምበኣር ክሳብ ዝኸፍሎ ንዕኡን ሰበይቱን ደቁን ኣብ ቤት ማእሰርቲ የእትዎ ኢሉ ቤት ማእሰርቲ የእትይዎ። ነዚ ዝረኣዩ ኸኣ፣ እቲ 1000 መክሊት ዝሓደግካሉሲ ንእከለ ብምኽንያት 100 ዲናር ሎማዓንቲ ምስ ደቁ ምስ ሰበይቱ ናብ እስር ቤት የእትይዎ ምስ በልዎ፣ ጸውዑለይ ኢሉ። ኣነ 1000 መክሊት ክሓድገልካ ዝሓደግኩልካ እኮ ምኽፋል ዓቕሚ ስለ ዝሰኣንካ ኢኻ። ንስኻኸ ነቲ ዓቕሚ ዘይብሉ ሓውካስ ክትሓድገሉ ኣይትኽእልን ዶ? ዕድኡ ክትሰርዘሉ ኣይትኽእልን ዶ? ስለዚ ኢዱን እግሩን ኣሲርኩም ናብቲ ሓዉ ዘይጠፍእ ሓሰኽኡ ኸኣ ዘይድቅስ ናይ ዘለኣለም ጸልማት ደርብይዎ ምስ በለ፣ ቁጽሪ 32፣ ንስኻትኩም ከኣ ነፍሲ ወከፍኩም ንብጻዩ ካብ ልቡ ነቲ በደሉ እንተዘይሓዲግኩምሎም፣ ሰማያዊ ኣቦኹም ከኣ ከምኡ ክገብረኩም። ስለዚ እቲ 1000 መክሊት ዝተሓድገሉ በዓል ዕዳ፣ ኣነን ንስኻትኩምን፣ ኣነን ንስኻን፣ ኣነን ንስኽን፣ ኣነን ንስኻትክን ኢና ማለት፣ ካልእ ሰብ ኣይኮነን ማለት። ስለዚ ሰባት ሓንቲ ግዜ ወይ ክልተ ግዜ እዮም ንዓና ዝብድሉና። ንሕና ግን ክብሪ ንዝኽሪ ስሙ ይኹን፣ ይቕረ ይበለልና፣ ብሓሳብ፣ ብቓል፣ ብግብሪ ንኣምላኽ ከይበደልናዮ ንሓልፍ ካልኢት የለን። ኣብዚ ምሕረት ኣምላኽ ዝብል ዘለናዮ ዘመን፣ ኣምላኽ መሓሪ እዩ እንዳበለ ፍርዲ ኣምላኽ ዘይዝከረሉ፣ ኣምላኽ መሓሪ እዩ ዝብል ናብ ዘይተደልየ ክርስትያን ዝመስል ግን ናይ ቀበጥበጥ ወንጌል፣ ናይ ቀበጥበጥ ህይወት ዝኸደሉ፣ ኣምላኽ መሓሪ እዩ፣ ኣምላኽ መሓሪ እዩ። ዝኾነ እንተገበርካ ብርግጽ ኣምላኽ መሓሪ እዩ፣ ግን ንገበነኛ ኸኣ ከም ጻድቕ ኣይርእዮን እዩ ማለት። ኣብ ትንቢት ኤርምያስ ምዕራፍ 9 ቁጽሪ 23 24 እንታይ እዩ ዝብል? ጥበበኛ ብጥበቡ ኣይተሓበን፣ ሓያል ከኣ ብሓይሉ ኣይተሓበን፣ ሃብታም እውን ብሃብቱ ኣይተሓበን ይብል እግዚኣብሄር። ዝሕበንሲ እዚ እዩ ባህ ዘብለኒ እሞ፣ ኣነ ኣብ ምድሪ ምሕረትን ፍርድን ጽድቅን ዝገብር እግዚኣብሄር ምዃነይ ብምስትውዓልን ብምፍላጡን ደኣ ኣይተሓበን ይብል እግዚኣብሄር። ስለዚ ከም ደቂ ክርስትያን፣ ከም ደቂ ክርስቶስ ምሕረትን ፍርድን ኣምላኽ ብማዕረ ክንዝክሮ እዩ ተማሂሩና ማለት እዩ። እንታይ እዩ ዝጠቕመና? ምሕረት ኣምላኽ ተስፋ ከይንቆርጽ ይሕግዘና። ፍርዲ ኣምላኽ ከኣ ኣብ ሓጢኣት ከይንነብር፣ ኣብ ሕንቃቐ ከይንገብር። እዚ ኩሉ ጉባኤታት ንሪኦ ዘለና ኣምላኽ ፍቕሪ እዩ እንዳተባህለ ብዝኾነ ይኹን ፍርዲ ኣምላኽ ዘይጥቀሰሉ ጉባኤታት መብዛሕትኡ ሎሚ ንርእዮ ዘለና። ምኽንያቱ ፍርዲ ኣምላኽ ክዝከር ከሎ ሰብ ሓጢኣቱ ስለ ዝዝክር ንድሕሪት ስለ ዝምለስ ሕጉስ ኮይኑ ከጣቕዓልካ እንተኾይኑ ኣምላኽ መሓሪ እዩ፣ ኣምላኽ መሓሪ እዩ፣ ኣምላኽ መሓሪ እዩ። ሚዛናዊ ክንከውን ግን ምሕረት ኣምላኽን ፍርዲ ኣምላኽን ብማዕረ ንዝክር። ምሕረት ኣምላኽ ንዝክር፣ ተስፋ ከይንቆርጽ፣ ፍርዲ ኣምላኽ ንዝክር ከኣ ኣብ ሓጢኣት ከይንነብር፣ ቀልጢፍና ንኽንሳሕ፣ ከርክበሉ እየ ከይንብል ምእንቲ፣ ከይተነሳሕና ብምሕረት ኣምላኽ ሓንቂቕና፣ ምኽንያቱ ሃዋርያ ቅዱስ ጳውሎስ ኣብ ካልኣይ መልእኽቲ ናይ ሮሜ ንምሕረት ኣምላኽ መሓሪ ምዃኑ ዶ ንኣምላኽ ብኸምዚ ትጥምቶ ኣለኻ ኢሉ እሞ፣ ቃለ ህይወት የስምዓልና ፍረወይኒ ሓብተይ። ምሕረት ኣምላኽ ክሳብ 1000 ወለዶ ምሕረት ዝገብር፣ ንበደለኛ ሰብ ግን ከም ንጹህ ዘይርኢ። ኣብ ተስፋ ከይንቆርጽ ምሕረት ኣምላኽ ንዝክር፣ ኣብ ሓጢኣት ከይንነብር ከኣ የርክበሉ እየ ከይንብል ከኣ ፍርዲ ኣምላኽ ንዝክር። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ሕራይ ካልኦት? ሃዋርያ ቅዱስ ጳውሎስ ኣብዚ እንታይ ኢሉ ኣሎ? ቁጽሪ 5፣ ምናልባት ዝሓዝኩሞ ዘስተንተንኩሞ ወይ ሕቶ ዝኾነኩም እንተሎ ካብ ምስ ሓለፍናዮ ዳሕራይ መዓልቲ ኣብዚ ምዕራፍ ዘሎ ክንሓትት፣ እቶም ደንጒኹም ዝኣተኹም ከኣኒ ኤፌሶን ምዕራፍ 2 ኢና ዘለና ማለት እዩ። ብጸጋ ኢኹም ዝደሓንኩም እዩ። ኣብ ወንጌል ዮሃንስ ምዕራፍ 1 ክንርስዓ ዘይብልና፣ ንሕና ኸኣ ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና እዩ። ጸጋ ማለት እንታይ ማለት እዩ? ኣቦታትና ክትርጉምዎ ከለዉ፣ ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብኢየሱስ ክርስቶስ መጸ። እምበኣርከስ ንሕና ኩላትና ካብ ምልኣቱ ጸጋ ብልዕሊ ጸጋ ተቐበልና። ብጸጋ ኢኹም ዝደሓንኩም። ንሕና ብበደልና ምዉታት ከሎናስ ምስ ክርስቶስ ሕያዋን ገበረና ብጸጋ። ጸጋ ኣብ ልዕሊ ጸጋ ማለት ኣብ ልዕሊ ሕጊ ኦሪት ሕጊ ወንጌል፣ ኣብ ልዕሊ ሕጊ ኦሪት ሕጊ ወንጌል እዩ። ኣብ ክንዲ መንፈስ በረኸት፣ መንፈስ ውሉድነት፣ ነቲ ጠፊኡ ዝነበረ ደቂ ኣምላኽ ክንከውን መንፈስ ውሉድነት ኣብ ርእሲ ሰብኣዊ ፍልጠት ማለት ተፈጥሮኣዊ ፍልጠት ከኣኒ ክርስትያናዊ ፍልጠት፣ ኣምላኻዊ ፍልጠት። ብጎይታ ምምጻእ ዝረኸብናዮ እቲ ናይ ኣምላኽ ሰብ ንኹሉ ይምርምር፣ ንሱ ግን ብሓደ እኳ ኣይምርመርን እዩ። ስለዚ ጸጋ ኣብ ልዕሊ ጸጋ፣ ኣብ ልዕሊ ጸጋ ተቐበልና ማለት ነዘን ሰለስተ እዚአን ኣርእስቲ ሒዝልና ኣሎ። ሕራይ ካልኦት? ሕራይ ቁጽሪ 6ን 7ን፣ ምስኡ እውን ኣተንስኣና። ምስኡ እውን ኣተንስኣና። ብዙሕ ግዜ ኣብዚ ዝቐነየ ናይ ሰሙነ ትንሳኤ ብምሉኡ እቲ ውዳሴታት፣ ማህሌታት እንታይ እዩ ዝብል ነበረ? ያነስኣነ በትንሳኤሁ። ኣቦና ጸሎት ክገብሩ ከለዉ ብመልኣከ ሰላም ምስቲ ዝተንስአ ክርስቶስ ብሕሊና ክንትንስእ እዩ። ምናልባት ክነስተውዕለሎም፣ ምስኡ እውን ኣተንስኣና፣ ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸግኡ ብክርስቶስ ኢየሱስ ኣባና ምእንቲ ኸርኢ፣ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና። ምስኡ እውን ኣተንስኣና። ተንሲኡ ጥራይ ዘይኮነስ፣ በኹሪ ትንሳኤ ኮይኑ ምስኡ ኣተንሲኡና እዩ። እቲ ነልኣዛር ውጻእ ካብ መቓብር ኢሉ ብቓሉ ዘውጸ፣ መግነዝ ፍትሑ ኢሉሉ ናጻ ዝገበረ፣ ብድሕሪኡ ኣብ ቀጵሮስ 40 ዓመት ኤጲስቆጶስ ኮይኑ ክመርሕ ነዚ ጸጋ እዚ ዝሃበ ምስኡ ኣተንስኣና እዩ። እታ ፍልይቲ ዝኾነት ናይዚ ምዕራፍ እዚ ኸኣ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና። ዲበ መንበርክሙ ሰብአ ሶበ አምላከ ነጸሩ፣ ኪሩቤል ወሱራፌል ታሕተ እገሪሁ ገረሩ፣ እስመ ለሊሁ አዘዘ ወእሉ ተፈጥሩ። ሰብ ዝኾነ ኣምላኽ ኣብ መንበርኩም ምስ ረኣዩ፣ ሱራፌልን ኪሩቤልን ንዕኡ ኣምለኽዎ። ዮሃንስ ኣፈወርቂ፣ መላእኽቲ ኣብ ዙርያ እቲ ዙፋን ኣምላኽ እዮም ዝኾኑ፣ ሰብ ግን ኣብ ዙርያ እቲ ኣብ ዙፋን ኣምላኽ እዩ ዝቕመጥ እዩ። እቲ ዝተሰገወ፣ ምስ መለኮት ዝተሰገወ ኣብ መንበር ዙፋን እዩ ዝቕመጥ። ሕጂ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠን። ክንድዚ ዝኣክል ርስቲ እዩ ተነቢሩልና ዘሎ፣ ርስቲ እዩ ተዓቒሩልና ዘሎ ማለት እዩ። ስለዚ ንክንድዚ ነገር ከኣ ዕሽሽ ከይንብል ምእንቲ ከኣኒ ከምቲ ግቡእ ክነስተውዕሎን ክንዓቕሮን እዩ። ካብ 8 ክሳብ 10 ኣቐዲሞም ሓውና ዶክተር ክፍላይ ከስተንትኑልና ጸኒሖም እዮም። ዝኾነ ሕቶ ርእይቶ እንተለኩም ምልክት ግበሩለይ። ምልክት ክሳብ ዝርኢ ክቕጽል እየ ማለት እዩ። ስለዚ ኸኣ ኣቱም ኣህዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዝረት ከም ዝነበርኩም ዘክሩ። ንደቂ እስራኤል ኣብ ባርነት ከም ዝነበርኩም ዘክሩ። ብዙሕ ግዜ መኣስ ኢና ናብ ናይ ምጉርምራም መንፈስ ንኣቱ? ዝሓለፍናዮ መከራ ምስ እንርስዕን ምሳና ዘሎ ጸጋ ምስ ዘይነስተንትን እዩ ሰብ ኣብ ምጉርምራም ዝኣቱ። ዝኾነ ሰብ ኣብ ምጉርምራም ዝኣቱ ዝሓለፎ መከራ ምስ ዝርስዕን ነቲ ዘለዎ ጸጋ ምስ ዘየለልን እዩ። ደቂ እስራኤል በዚኦም ተጎዲኦም እዮም። 400 ዓመት ፍረ ማሕፀኖም ካብ ማሕፀን ውፅእ ዝበሉ ሕፃናት ናብ ባሕሪ ይድርበዩ ነይሮም። ነዞም ዝተደርበዩ ሕፃናት ዘይዘከሩስ እንታይ እዮም ገይሮም? ብርጭቕ ግብፂ፣ ሽጉርቲ ግብፂ ናፊቕናዮ እዩ። ብፁዕ ዘይበልዕ እምርፍራፋቲሁ ለፈርዖን እዩ። እግዚኣብሔር ዘስተውዕሎ ኣእምሮ ይሃበና። እግዚኣብሔር ናይ መላእኽቲ መና እናበገሞም ከሎሲ ሽጉርትን ብርጭቕን ግብፂ ናፊቕናዮ፣ ካብ ናይ ፈርዖን ርፍራፍ መኣዲ ጓሓፍ ዝበልዕሲ ብፁዕ እዩ እናበሉ ንእግዚኣብሔር ኣመሪሮም። እንታይ እዩ እዚ ሕጂ? ኩሉ ግዜ ነቲ ዝሓለፍናዮ መከራ ምስ ንርስዕን ነቲ ምሳና ዘሎ ጸጋ ምስ ዘይነስተንትንን ሰብ ኣብ ምጉርምራም ይኣቱ እዩ። ብክንደይ መከራ፣ ብክንደይ ሽግር፣ ብክንደይ ጸገም፣ ብክንደይ ባሕሪ፣ ብክንደይ ሞት ኣብ ዓዲ ሰብ በጺሕና፣ ኣብ ዓዲ ሰብ ምስ በጻሕና ግን ሽግርናን ነቲ ኣብ ሽግር ዘሎ ህዝብን ንርስዕ ማለት እዩ። እግዚኣብሔር ይቕረ ይበለልና። ስለዚ እንታይ እዩ ዝብሎም ዘሎ? ዘክሩ። ኣቱም ኣህዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዝረት ከም ዝነበርኩም ኣስተባህሉ እዩ። ስለዚ ንዓቶም ዘይኮነ ሎሚ እቲ ትማሊ ዝሓለፍናዮ መከራ ክንዝክር፣ እዚ ሕጂ ተገይርልና ዘሎ፣ እዚ ሕጂ ተገይራልና ዘላ እውን ቀደም ኣቦታትና ዘይነበርዎ፣ ኣብ ሓንቲ መስኮት ኮንካ ናብ ኩሉ ዓለም ዝበጽሕ፣ ኣብ ገዛና ኮይንና ብዛዕባ ቤተ ክርስቲያን ትህቦ መልእኽቲ፣ ኣብ ገዛና ኮፍ ኢልና ብዛዕባ ቤተ ክርስቲያን ትህቦ ምስጢራት ክንሰምዕ ምኽኣል፣ እዚ እውን ካብቲ ኣምላኽ ዝሃበና በረኸት እዩ። ስለዚ ሕማቕ ዘበን፣ ክፉእ ዘበን እናበልና ጥራይ ከነማርር ዘይኮነስ፣ እንተ ተጠቒምናሉ ዘመንና ኸዓ ብዙሕ ሰናይ ነገር ከም ዘለዎ ክንዝክር እሞ ክነመስግን ከኣ ይግባእ ማለት እዩ። ቁጽሪ 12፣ በቲ ዘበንቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኪዳን ተስፋውን ኣጋይሽ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ እዩ። ብዘይ ክርስቶስ ከም ዝነበርኩም። እቶም ኣህዛብ ከምኡ ነይሮም፣ ምኽንያቱ እምነት፣ ግዝረት፣ ኦሪት ኣይነበሮምን። እቶም ኣብቲ ቤት መቕደስ ዝነበሩ ከዓኒ በግብሪ ስለ ዝረሓቑ ከዓኒ ኣምላኽ ኣይነበሮምን። ደቂ ኣብርሃም ኢና፣ ደቂ ሙሴ ኢና፣ ብድቓ ስለ ዝተፈጠርና ኣይኮናን፣ ደቂ እግዚኣብሔር ኢና ይብሉ ነይሮም። ኣብ ክውንነት መጺኡ ግን ክብሪ ንዝኽሪ ስሙ ጎይታ የሱስ ክርስቶስ፣ ንስኻትኩም ደቂ ኣብርሃም ኣይኮንኩምን። ንስኻትኩም ደቂ ኣብርሃም ኣይኮንኩምን፣ ኣቦኹም ኣብርሃም ከምኡ ኣይገበረን። ደቂ ኣብርሃም እንተትኾኑ ስራሕ ኣብርሃም ምገበርኩም። ስለዚ ኣቱም ኣህዛብ ብስጋ እታ ብኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዝረት ከም ዝነበርኩም ብዘይ ክርስቶስ እዩ። ሕጂ ሎሚ ንሕና እውን ኣብ ክርስቶስ ዲና ዘለና፣ ብክርስቶስ ዲና ዘለና፣ ኣብቲ ክንመላለሰሉ ኢሉ ዝሰረቶ ሰናይ ግብሪ ዲና ንመላለስ ዘለና፣ ንዑ ገዲፍና ኣብ ካልእ ዲና ንመላለስ ዘለና፣ ሎሚ ምስ ህይወትና ክነተኣሳስሮ እዩ። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ፣ ብደም ክርስቶስ ቀረብኩም። ብደም ክርስቶስ ቀረብኩም። ስለዚ ብኸምኡ ተዋሂብና ከሎ ካብዚ ዝረሓቕና ከዓ ብዙሓት ኢና። ካብዚ ርሒቕና ከይንህሉ ከዓ ነብስና ክንርኢ ይግባኣና ማለት እዩ። ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ከልካሊ ቀፅሪ እውን ዘፍረሰ ሰላምና እዩ። እቲ መርገም ምስ ፈረሰ፣ እቲ መርገም ምስ ጠፍአ፣ ንሕና ናይቲ መርገም ተሳተፍቲ ብዘይ ምዃንና ኣብ መርገም ከይንኣቱ ምእንቲ ሎሚ ደጋጊሙ ብሰብ ኤፌሶን ገይሩ ንዓና ሃዋርያ ቅዱስ ጳውሎስ የዘክረና ኣሎ። ብርእሱ ዕርቂ እናገበረ ካብዞም ክልተስ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ ንሱ ከዓ ሕጊ ትእዛዝ ብስርዓት ብስግኡ ስዒሩ እቶም ኣህዛብን ህዝቢ ኣምላኽን ዝበሃሉ ዝነበሩ ብክርስቶስ ክርስትያን ተባሂሎም ኣብ ሓደ መስመር ኣምፅኦም። ስለ ቃላቱ እግዚኣብሔር ዝተመስገነ ይኹን። ዝኾነ ዘስተንተናዮ ወይ ሕቶ ወይ ርእይቶ እንተልዩ፣ ግዜ ኣለና፣ ዕድል ክበኩም እየ። እንድሕር ከምኡ ግዜ ዘይብልና ከዓ ሕቶ ወይ ርእይቶ ኣስተንትኖ እንተዘይብልና ኣቦና ብመልኣከ ሰላም ቃል ምዕዳን ገይሮም ብጸሎት ክዓጽውልና ዓውደ ምሕረት ናብ ኣቦና ናብ ኣቦይ መልኣከ ሰላም። ሕራይ፣ ኩልኹም ከመይ ኣምሲኹም? ቃለ ህይወት የስምዓልና ኣቦና፣ ከምኡ እውን መዝሙር ዝዘመርኪ ሓፍትና ፍረወይኒ ዝማሬ መላእኽቲ የስምዓልና። ሓውና ዶክተር ክፍላይ፣ ኩልኹም ካልኦት ኣብ ዘለኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ኣብ ምንታይ እየ ከስተንትን ደልየ? ቁፅሪ 10 ዶክተር ክፍላይ እውን ገሊፆማ ነይሮም። ፍጡራት ኢና እሞ ነቲ ኣምላክ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ ተፈጠርና ኢና። ኣቦና እውን ጠቒሶሞ ነይሮም። ናይ ሎሚ ስብከት ኣምላኽ ፍቕሪ እዩ፣ ኣምላኽ መሓሪ እዩ፣ ኣምላኽ ይቕረ በሃሊ እዩ ጥራይ እናበልካ ንሰብ ዘሐንቅቖ፣ ንሰብ እውን ናብ ሓጢኣት ክገብር ዝዕድሞ ስብከት ይበዝሕ። በቲ ቃል ኣምላኽ ገርካ ኣብ ክንዲ ካብ ሓጢኣት ዝወፅእ ኣብ ሓጢኣት ከም ዝወድቕ፣ እግዚኣብሔር መሓሪ፣ እግዚኣብሔር ይቕረ በሃሊ፣ እግዚኣብሔር ፈቃር ፍቕሪ ምዃኑ ኣብ ሕቶ ምልክት ዝኣቱ ኣይኮነን። ግን እቲ መሓሪ ዝኾነ እግዚኣብሔር፣ እቲ ይቕረ በሃሊ ዝኾነ እግዚኣብሔር፣ እቲ ፍቕሪ፣ እቲ ፈቃር ዝኾነ እግዚኣብሔር ፍቕርን መሓርን ይቕረ በሃልን ስለ ዝኾነሲ ስዲ ክንነብር ኣይኮነን ፈጢሩና። ፍጡራቱ ኢና ኢሉ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና። ፍጡራቱ ኢና። ፍጡራቱ ጥራሕ ዘይኮንና እውን ከምቲ እተዘመርና ያልና መዝሙር ብደሙ ክቡር ከም ዝዓደገና፣ ብሓላፊ ወርቂ ወይ ድማ ብሩር ከም ዘይኮነ ዝዓደገና፣ ግን እቲ ፍጡራተይ ኢሉ ብዋጋ ዝዓደገና ግን ንሕና ክንመላለሰሉ ክንነብረሉ ዘዳለወልና ሰናይ ግብሪ ድማ ኣሎ። ስቕ ኢልና ከም ዝመስለና ክንነብር ኣይኮነን ኣምላኽ ፈጢረና። ኣብ ቆሎሴ ምዕራፍ 1 ቁጽሪ 10 እውን ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ከተብሉ ንዕኡ ብቑዓት ኮንኩም ክትመላለሱ ንጽሊ ኣሎና። ብሰናይ ግብሪ ዘበለ ኩሉ ፍረ እናፈረኹም። ምኽንያቱ ኣብቲ ወንጌል ዮሃንስ ምዕራፍ 15 ፍቕዲ 8 እውን እንታይ ዝብለና? ብዙሕ ፍረ እንተፈረኹምሲ ኣቦይ ድማ ብኡ ይኸብር። እንታይ እቲ ፍረ? ግብሪ እዩ፣ ስራሕ እዩ። ኣብዚ ድማ ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን። ክንፈሪ ተኾይንና ብፍልጠት ኣምላኽ ክንዓቢ ኣሎና። ብፍልጠት ኣምላኽ ዓቢና እንተኾይንና እውን ፍረ ድማ ከነርኢ ኣሎና። በቲ እንፈርዮ ድማ ንእግዚኣብሔር ባህ ከነብሎ ኣሎና። ኣብ ቅድሚኡ ድማ ብቑዓት ኮይንና ድማ ክንመላለስ ኣሎና። ምኽንያቱ ኣምላኽ ፍቕሪ መሓሪ ስለ ዝኾነ፣ ከም ድላየይ ክነብር እየ ዝበሃል ኣይኮነን። ከመይ ኢልና ንነብር፣ ከመይ ኢልና ንመላለስ፣ እቲ ብዋጋ ዝዓደገና ዝሰርዓልና መገዲ ክንገብሮ ዝግብኣና ዝሃበና እውን ኣሎ። ጠቒሶማ ነይሮም ኣቦይ ዶክተር እውን ኣብ ሃዋርያ ያዕቆብ እምነት ብዘይ ግብሪ ምውቲ ምዃና። ሕጂ እንታይ እዩ ሰብ ናብቲ መግናሕቲ እግዚኣብሄር ከምዚ ተደይገበርካ ክቐጽዓካ እዩ፣ እግዚኣብሄር በዚ ተዘይከድካ እውን ክቁጣዕ እዩ ዝብል ክሰምዕ ስለ ዘይደሊ እቲ ሰብ፣ እዚ ናይ ዘመንና ስብከት ድልየትካ ግበር ዳርጋ እዩ። ደሓን እመን ጥራሕ፣ እሱ ድማ ፍቕሪ እዩ፣ እሱ ድማ መሓሪ እዩ፣ እሱ ድማ ኣብ መስቀል ውዒልልካ እዩ እሞ፣ ኣብ መስቀል ዝወዓለልና እኮ ከም ድልየትና ክንነብር ኣይኮነን፣ ከም ድልየቱ ክንነብር እዩ። ኣብ መስቀል ዝወዓለልና እኮ ከም ፍቓድና ደኣ ንነብር ነርና እንዲና። ከም ፍቓድ ስጋ፣ ከም ፍቓድቲ ገዚእና ዝነበረ ዲያብሎስ ደኣ ንነብር ነርና እንዲና። ኣብ መስቀል ዝተሰቐልና እኮ ዝተሰቕለልና ይቕረታ ከም ፍቓዱ ምእንቲ ክንነብር፣ እሱ ዝብለና ምእንቲ ክንገብር እዩ። ኣብ ወንጌል ማቴዎስ እውን ብዙሕ ግዜ ንጠቕሳ ኢና። ምዕራፍ 5 ቁጽሪ 16 እንታይ ኢሉ? ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ነቲ ጽቡቕ መልክዕኹም፣ ነቲ ጽቡቕ ክዳንኩም፣ ነቲ ጥዑም ቃልኩም ኣይኮነን ዝብለና ዘሎ፣ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። እምበኣር ዝረአ ግብሪ፣ ዝበርህ ግብሪ ነቶም ዘይኣምኑ ወይ ድማ ነቶም ዝረሓቑ በቲ ጽቡቕ ግብርና ጌርና ነብቲ ኣብ ሰማያት ዘሎ ኣቦና ከም ዘመስግንዎ፣ እቲ ግብርና ጽቡቕ ግብሪ ከም ብርሃን ክበርህ እሞ ንኻልኦት ድማ ንምስጋና ክበቕዑ ኣብ ቅድሚ ሰብ ይብራህ እዩ ዝብለና ዘሎ። እሞ ግብሪ ኣየድልን እዩ ኣይኮነን። እወ ኩሉ ክንገብር ሰባት ኢና፣ ድኻም ኣሎና። ግን ከም ድሌትና ከም ፍቓድና ክንነብር ድማ ኣይኮንናን ተፈጢርና። ከምቲ እንሆ ኩሉ ዝሃብካኒ ግብሪ ፈጸምኩ ዝበሎ፣ ንሕና ድማ እንፍጽሞ ነገር ኣሎ። ብቓሎም ከተለልይዎም ኢኹም ዝብል ጽሑፍ የለን። ብፍሬኦም ከተለልይዎም ኢኹም። ፍረ ድማ እንታይ እዩ? ተግባር እዩ። ውፅኢት ናይ ስራሕ እዩ። ምክንያቱ ነቲ ተኣምኖ ኣምላኽሲ ክትእዘዞ፣ ነቲ ተኣምኖ ኣምላኽ ኣብ መስቀል ዋጋ ዝኸፈለልካ ክትእዘዞ፣ ንሱ ደልዮ ክትገብር። ንሕና መጸዋዕታና እዚ እዩ። ብርሃንኩም ኣብ ቅድሚ ሰብ ይብራህ። ነቲ ጽቡቕ ግብርኹም ሪኦም ነብቲ ኣብ ሰማያት ዘሎ ኣቦኹም ምእንቲ ከመስግንዎሲ ብርሃንኩም ኣብ ቅድሚ ሰብ ይብራህ። ንጽቡቕ ክዳንኩም ንጥዑም ቃልኩም ኣይኮነን ዝብለና ዘሎ። ፍጽምቲ እምነት እንድሕር ኣልያትና፣ እምነት ብምንታይ እያ ትግለጽ? ብስራሕ ብተግባር እያ ትግለጽ። ይኣምነካ እየ ኢልና ብየማን ኪዱ እንዳበለና ብጸጋም ተኸይድና ኣበይ ኣሎ እቲ እምነትከ? ከይንገብር ንደክም፣ ከይንገብር ምኽኣል ንስእን እኮ እምነትና ጎደሎ ስለ ዝኾነ እዩ። እምነትና ምልእቲ ተኾይና ጽቡቕ ክንገብር፣ እቲ እንኣምነ ኣምላኽ ዝደልዮ ኩሉ ክንፍጽም እውን ዓቐብ ኣይኮነናን እዩ። ፍጽምቲ እምነት ብተግባር እያ ትግለጽ። ፍጽምቲ እምነት ብስራሕ እያ ትግለጽ። ፍጽምቲ እምነት ድማ ብፍቓድ ኣምላኽ ምፍጻም፣ ብትእዛዝ ኣምላኽ ብምፍጻም እያ ትግለጽ። እሞ እዚ ናይ ዘመንና ናይ ሕንቃቐ ናይ ቅብጥሮት ስብከት ክንጥንቀቐሉ እዩ ዝግባኣና። ኣብ ክርስትና ሕንቃቐ የለን። ግደፍ ክርስትና ዘለኣለማዊ ህይወት ሓደ ውሉድካ ጓልካ ወይ ወድኻ እውን ብሕንቃቐ ዘዕበኻዮም ንዓታቶም ኣይኮኑ ንዓኻ ኣይኮኑ፣ ብላሽ እዮም ዝኾኑ። ገኒሕካ፣ ምኺርካ፣ ገሲጽካ፣ ምዒድካ ዘዕበኻዮ ውሉድ ግን ንዑ ይኸውን፣ ንኣምላኹ የኽብር፣ ንስድራ ቤቱ እውን ሓበን ሓጎስ ይኸውን። እሞ ከምታ ኣብታ ቁጽሪ 10 ዝረኣናያ ክንመላለሰሉ ዝግብኣና መገዲ ኣሎና። ብፍሪኦም ከተለልይዎም ኢኹም። ሎሚ ጥዑም ቃል መሊኡ እዩ፣ ጽቡቕ ግብሪ እዩ ተሳኢኑ። ሎሚ ልቢ ዝትንክፍ ቃል መሊኡ እዩ፣ ተግባር ዘፈጽም ግና ኣይኮነን ዘሎ። እሞ ኣብ እምነት ዋጋ ዕዳጋ የለን። እቲ ቀዳማይ እምነት እዩ። እምነትና ግና ፍረ ክህልዎ። ብዙሕ ፍረ እንተፈረኹምሲ ኣቦይ ድማ በዚ ይኸብር። ነቲ ጽቡቕ ግብርኹም ሪኦም ነቲ ኣብ ሰማይ ዘሎ ኣቦኹም ምእንቲ ከመስግንዎሲ ብርሃንኩም ድማ ኣብ ቅድሚ ሰብ ይብራህ። እምበኣር እታ እምነትና ንእምነት ከነንጸባርቓ ከነብርሃ ጽቡቕ ግብሪ ክህልወና ድማ ይግባእ። እሞ እግዚኣብሔር ኣምላኽና እምነትና ምስ ግብሪ፣ ግብርና ድማ ምስ እምነት ኣተሓሒዝና ቆሪንና ክንነብረሉ እግዚኣብሔር ንኹልና ይሓግዘና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ሎሚ ምሸት እንድዒ ውሕድ ኢልና ናይ ደሓን ዲና፣ ከምኡ እውን ድንጉይ ኢልና ኣቲና 6:30 ከም ዝቐየርናያ ረሲዕና ኢና ይመስለኒ። ዝኾነ ክልተ ወይ ሰለስተ ብስመይ እንተተኣከብኩም ኣነ ድማ ኣብ ማእኸልኩም ኣለኹ እዩ። ስለ ዝወሓድና ኣምላኽ ኣብ መንጎና የለን ማለት ኣይኮነን፣ ግን ደሃይ እቲ ብዚ ማሕበር እዚ ዝእከብ ዝነበረ ምእመን ክንፈልጥ ኢልና ኢና እሞ ኩልኹም ደሓን ክትኮኑ ተስፋ ንገብር። እቲ ሰዓታት ድማ 6:30 ነቶም ዓርቢ ዓርቢ ቆልዑ ሒዞም ንቤተ ክርስቲያን ዝመፁ ወለዲ ምእንቲ ክሳተፉ ኢልና ኣብ ክንዲ 7 6:30 ዝሓለፈ ሰሙናት ጀሚርናዮ ነርና ኢና እሞ እታ ሰዓት ሕጂ እውን ንፍለጣ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እሞ ብጸሎት ክንዓጹ ኩልና ሓንሳብ ንጸሎት ሓፍ ንበል። ሰላም ዝጽለ ጸሎት ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትኽእል እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍስሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣሎና። ኣብ ሰማያት ዘለኻ ንስኻ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራሕ ብሕያውነት ክንርከብን ክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለመ ዓለም ኣሜን። መሓሪ ኣምላኽ መሓረኒ፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና ሰዓት እዛ ምሸት እዚኣ ድማ ባርኸልና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። እዚ ጉባኤ እዚ ድማ ብመንፈስ ዘዕብየና፣ ናብ ሰማይ ዘጠምተና፣ ካብ ምዉት ሕልና፣ ካብ ምዉት ግብሪ ናብ ህያው ግብሪ ዘሰጋግረና፣ ኣብ ጉባኤ ቅዱሳን ዘጸንብረና ጉባኤ ግበረልና። ጸለናዮ ጸሎት ኣምላኽና ንስኻ ትሪኦ፣ ንስኻ ትሰምዖ፣ እታ ንስኻ ትቕበሎ ግበረልና። ተምሃርናዮ ቃልካ ድማ ናብ ስነ ምግባር ዘብቅዕ፣ ኣብ እምነትና ድማ ዘጽንዕ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኩሉ ብዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና። እዚ መንጎ መናእሰያትና ዘሎ ነንሓድሓድካ ደም ምፍሳስ፣ ባእሲ ምውጥዋጥ ድማ እግዚኣብሔር ኣምላኽና ልቢ ሃበልና። ፈት ኣብለልና፣ ዓቕሊ ዓድሎም። ደም ክፋሰሱ ዘይኮኑስ፣ ሓቢሮም እግዚኣብሔር ኣምላኽና ኩሉ ነገር ክዓብዩ ንስኻ ኣሽክበሎም። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ቅዱስ እግዚኣብሔር ኣምላኽና፣ ኣብዛ ሰዓት እዚኣ ኣብ እህህታ፣ ኣብ ሓዘን፣ ኣብ ጭንቂ፣ ኣብ መከራ፣ ኣብ ጸበባ ዘለዉ ብዙሓት ኣለዉ እሞ፣ ጸበባኦም ናብ ራህዋ፣ እህህታኦም፣ ስቓዮም፣ መከርኦም ድማ እግዚኣብሔር ኣምላኽና ናብ ቅሳነት፣ ናብ ራህዋ ቀይረሎም። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍትሐ ወይስረ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሩራን ሳዲጎ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረሴነ እስከ ኵልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዚ ኣብ ልዕሊ ብዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ኩልኹም ዘመን ኣገልግሎትኩም ይባርኽ፣ ግዜኹም ይባርኽ፣ ህይወትኩም ይሓሉ፣ ብሉኽ ለይቲ ይግበረልና። ናይ ዝተጸለየ ጸሎት፣ ዝተማህለለ ምህልላ ኩሉ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝተማሃርናዮ ትምህርቲ ኸኣ 30ን 60ን 100 ሰናይ ፍረ ኣብ ልብና ኣብ ህይወትና ፈርዩ ክንጸድቀሉ፣ ክንድሕነሉ፣ ክንግልገለሉ፣ ከነገልግለሉ ናይ እግዚኣብሔር ቅዱስ ፍቓድ ይኹነልና። ዝኸበርኩም ህዝበ እግዚኣብሔር፣ ነቲ ቅድስት ቤተ ክርስቲያን ትህቦ ኣገልግሎት ብጥብኣትን ብኣንቃድዎን ክትከታተልዎ ዘምሰኹም፣ እቲ ብሕቡእ ዝርኢ እግዚኣብሔር ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ከምቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ዝደገፈና ዝረድኣና ኸኣ፣ ንዝመጽእ ጉባኤና ብደሓነ ሰላም ዓቂቡ ብኸምዚ ቅዱስ ኣገልግሎት ክንሳተፍ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ብሰላም የራኽበና። ኣሜን። የቐንየልና ኣቦታት፣ ኣዴታት ኩላትኩም። ጽቡቅ ቅንያት። ኣሜን። ንኹላህና ሰላም ቅንያት፣ ሰላም ለይቲ ይግበረልና። ኣሜን። ብሩኽ ምሸት፣ ብሩኽ ምሸት። ዝነበረና ግዜ። እግዚኣብሔር ዝተመስገነ ይኹን። ኣሜን። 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 ሰላም ለይቲ ዲያና ኤልሳቤጥ፣ ሙሉእ ጥዕና፣ ሕጉስ ህይወት ይሃብክን እግዚኣብሔር። ልዋም ለይቲ።